ስልጣን ውህቦ ሥጋ ለሀብሊምስ መኑ ዝንቱ ዘምድረ ለብሰ ውእቱኬ ሰማያዊ መኑ ውእቱ ዝንቱ ዘበሙስና ተወልቶ ውስተ መኑ ውእቱ ዘያየጽየው ዝንቱ ዘበኃይል ነደ እሳት ምስለ ዘባራያ ዝንገቤ ዝንቱ ዘበብዛ ጣኦሮ ዘገኒ የእስን አላ ኩሎ ለሀበ ሰማያት ይስህብ ለተወህባኒ ነፍሳተ ስብሐት ዘኢከል ሥጋ ኢተማስን መኑ ዝንቱ ዘለቺፎቶ ኢይክል ምንትኑ ዝንቱ ዘያአውዶ ስብሐት ዘኢይትዓተት ዝተሃጐልኩ ወእምእሊአሁ ዘአማስን በላዕሌሆሙ አልብቱ ኢየሱስ ክርስቶስ ዘተሰቅለ ዘቦቱ ጸጋማይ የማናየኮነ ወታሕታይ ከመ ዘላዕላይ ወዳህራይ ከመ ቀዳማይ
ለይቶ ቆሞ ለሞት ደምስሶ ምሕረተ ተሳልስ አይቆቶ እንዘ ይብል ተአካት አኮ በዝንቱ ናፍር ወዶዳ ወአኮ በልሳነ ሥጋ ዘባቲ ጽድቅ ወሐሰት ወይ በዝቃ ዘበቺ ነፍስ ትግብር ይትገበር አላ በዝኮ ሰብከ ይታወቅ ለኩሉ ወእንተ ኢትጣ ወእንተ ኢትወድ በእዝነ ስጋሃ አልፍ ዓለም ኢሃወት ወበምድር ኢትጣ አላ በዝኮ ቃል ተበላዕሌነ መንፈቀ ለባህቲትከ ጌትና ወዘችያከ ይውየድ ተወቱ ኩሉ ማኅበረ ቅዱሳን ፍጹማን ያከ ይጽየው አርከ ያከ አበ ያከ መጋቤ ወችያከ ኩሉ መለከ ወኩሉ ብከ ዛሎ ለከ አልቦ ካልእ ዘኢኮነ ዘዚአከ ለባህቲትከ ዘሃሎ ለዓለም እንከ ወኩሎ ነፍሳተ ምስጥ ድኅረ ጸለየ ለአብ ከመ ታእምሩ ወትርአዩ ዐርግ ይቤ ኢየሱስ ወበእንተ ይበል ኖላዊ መፍትውእንከ ነገረ ኅቡዓት ከመ ታእምሩ
ለቅድሳት ወለመኑ ትገብሩ ተስካሮ ወአዲየ እንግር እንተ ይብል ንሕነሂ አሃውየ ቦቱ ንጸወን ዘባህቲቱ ሀብተ ተምሂረነ ያሆነ ዘይብየ ዛይኔርየ ወእዝ ይሰምዐ ውስተ ልበ ሰብእ ዘይተሃለየ አስተዳለወ እግዚአብሔር ለእለ ያፈቅር ተከብየ ሞስ ፋኢዳነሂ ንድያት ንሕነሂ ቦቱ ተወኪለን ሎቱ ነሃብ ስብሐት ዘሎቱ ስብሐት ወጽእ ለዓለመ ዓለም አይኒርየ ወሰምዐ قالنا እግዚአብሔር ተረኺብና ንዓኻ ንምልኽ ንዓኻ ንመስልና ሕማም እግዚአብሔር አምላኽና አብዚ አኽለኩም በለና ፈውሰ ምሕረት ካልአኸልና መዓት አቁረልና ምሕረት አውርደልና ውግእን ወረ ውግእን ድማ እግዚአብሔር አምላኽና ኩሉ አርሒቅካ ብሰላም ተከአልና ንበል አቡነ ዘበሰማያት ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ በሰማይ ከምኡ ድማ እምድሪ ይኩን ያለት እንጀራና ለማህበና ንሕና ዝበደልና በደሎም ከም ዝሓደግና በደልና ናብሳና እንደገልና ክፋድሕና እንበራ ፈተና ونا نجسن حيلن كبرن زل علم نتك إما أمين أوز جماريم بنا قدس جبريل منا سلام لك له بحنا هدن كل سجاهون دن كل هدن جابير سواد قوي تسراوي سلام لك له نسخك أنا صبر فركر سخمر وملتز أجا جابير مساقي أوفست دس والكحاتياتنا سريلنا أفتو ودخ يسوع كريستوس من تانا محرت لمن لنا آمين
ባሕርኒ ርእየት ወጎየት ወዮርዳኖስኒ ገብአ ድኅሬሁ አድባር አንፈርአጹ ከመ ሐራጅት ባሕርኒ ርእየት ወጎየት ወዮርዳኖስኒ ገብአ ድኅሬሁ አድባር አንፈርአጹ ከመ ሐራጅት ባሕርኒ ርእየት ወጎየት ወዮርዳኖስኒ ገብአ ድኅሬሁ አድባር አንፈርአጹ ከመ ሐራጅት ባሕርኒ ርእየት ወጎየት ወዮርዳኖስኒ ገብአ ድኅሬሁ አድባር አንፈርአጹ ከመ ሐራጅት ባሕርኒ ርእየት ወጎየት ወዮርዳኖስኒ ገብአ ድኅሬሁ አድባር አንፈርአጹ ከመ ሐራጅት ባሕርኒ ርእየት ወጎየት ወዮርዳኖስኒ ገብአ ድኅሬሁ አድባር አንፈርአጹ ከመ ሐራጅት ያቁሙሁ ወምኦ ቅዱስ
ለእግዚእነ ወመድኃኒነ ኢየሱስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና የድማ ቅረበለልና ወንጌልካ ምርሐና ብሓይልኻ ደግፈና ክብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ኣውደ ዓመትና ባርኸልና ቀድሰልና ንዓመታ ከምዚ እዋን ድማ ኣብ ቤትካ ኩልና እግዚኣብሔር ኣምላኽና ተረኺብና እነብዕሎ ግበረና ንበል። አቡነ ዘበሰማያት ሰማያት ነብር አቦና ስምካ ይቀደስ ምስኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ብስጋኹን ድንግሊኺ ኣደ እግዚኣብሔር ጽባዖት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንኣ ወንጌለ መንግስት ዝኣውፈየና ኣውፈይ ወደጀ ችርየስ ጎይታ ካብ ወንጌል ማቴዎስ ሐዋርያን ዝንግር ቃል ባረኽነ ክብረ መንግስት ዘለዓለም ዓለም ክብርን ምስጋናን ንዑን። ወንጌል ማቴዎስ ምዕራፍ 3 ካብ ፍቕዲ 13 ክሳብ ፍጻሜ። ሽዑ ኢየሱስ ብዮሃንስ ክጥመቕ ካብ ገሊላ ናብ ዮርዳኖስ መፀ። ዮሃንስ ግና ንዓይ ብኣኻ ምጥማቕ የድልየኒ ንስኻ ዶ ናባይ ትመጽእ ደኣበዮ። ኢየሱስ ከዓ ኩሉ ጽድቂ ክንፍጽም ይግባአና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ። ድሕሪ ዝፈቐደሉ ኢየሱስ ምስ ተጠምቀ ብኡብኡ ካብ ማይ ወፀ። እንሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ። ንሆ ድማ ብኡ ሰመርክፉቱ ወደይ እዚ እዩ ዝብል ድምፂ ካብ ሰማይ መፀ። ማይ ምድርን ክሓልፍ እዩ ኣለይ ግናይ ክሓልፍን ይበለክሩ ደቀ መዛሙርቱ ቃለ ቅዱስ ሆረ ኢየሱስ እምገሊላ ሃበ ዮሐንስ ከመ ያጥምቆ ፈለገ ዮርዳኖስ ወወፂኦ እማይ ከርህ ወሰማይ መጻ ቃል እምደመና ዘይብል
ዝንቶ ውእቱ ወልድየ ዘአፈቅር ሎቱ ስምዎ ሆረ ኢየሱስ እምገሊላ ሀበ ዮሐንስ ከመ ያጥምቆ በፈለገ ዮርዳኖስ ወወፅዮ እማይተር ወሰማይ መጻካል እምደመና ዘይል ዝንቶ ውእቱ ወልድየ ዘአፈቅር ሎቱ ስምዎ ሃሌሉያ ሃሌሉያ ክርስቶስ ተወልደ ክርስቶስ ተወልደ ክርስቶስ ተጠምቀ ክርስቶስ ተጠምቀ ወለደነ ዳግመ ወለደነ ዳግመ እማይ ወመንፈስ ቅዱስ እማይ ወመንፈስ ቅዱስ እሙነ ኮነ እሙነ ለፀሐየ ጽድቅ ለፀሐየ ጽድቅ አስተርእዮቱ አስተርእዮቱ አማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ ሃሌሉያ ክርስቶስ ተወልደ ክርስቶስ ተጠምቀ ወለደነ ቅዱስ ጽድቅ አስተርእዮቱ አማን ክሪ ስብሐተ ጥምቀቱ እሞ
አስተርእዮቱ ስብሐተ ጥምቀቱ አስተርእዮ አማን መንክር ስብሐተ ጥምቀቱ ስብሐተ ጥምቀቱ ስብሐተ ጥምቀቱ ንዛማ
ጥምቀቶ አማን በአማን መንክር ስብሐተ ጥምቀቶ አማን በአማን አማን በአማን መንክር አማን በአማን መንክር ስብሐተ ጥምቀቶ መንክር ስብሐተ ጥምቀቶ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ መንክር ስብሐተ ጥምቀቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ አማን በአማን አማን በአማን
መንክር አማን በአማን አማን በአማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ አማን በአማን አማን በአማን አማን በአማን አማን በአማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ አማን በአማን አማን በአማን አማን በአማን አማን በአማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ አማን በአማን አማን በአማን አማን በአማን አማን በአማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር እሙነ ኮነ ለፀሐየ ጽድቅ አስተርእዮቱ አማን በአማን መንክር ስብሐተ ጥምቀቱ ክርስቶስ ተወልደ ክርስቶስ ተጠምቀ ወለደነ ዳግመ እማየ ወመንፈስ ቅዱስ እሙነ ኮነ ለፀሐየ ጽድቅ አስተርእዮቱ አማን
ጥምቀቱ ሆረ ኢየሱስ እምገሊላ ሀበ ዮሐንስ ከመ ያጥምቁ በፈለገ ዮርዳኖስ ወወፅኦ እማየ ተርወ ሰማየ መጻ ቃል እምደመና ዘይብል ዝንቶ ውእቶ ወልድየ ዘአፈቅር ሎቶ ስምዕዎ ሃሌሉያ ይትፌሳ ልብችን ኦ ድንግል ወይትለአ ቀርንኪ በክብር ሰማይ የዳግምት ብቼ ድነ ዓለም ወበወልድኪ ኮነ ሰላም ሰላም አቦሉ ወትረ ይርሐቅም እግዚኦ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ መጽሐፈ ኪዳን ዘነበሙ እግዚእ አምላክ ወልዳነ ኢየሱስ ክርስቶስ ምድረ ትንሣኤው ሙታንም ቅድመ ዕርገቱ ውስተ ሰማይ በረከተ ጸጋው ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም
ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ተጠቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡዕ ዳግመ ይመጽእ ኮንን ሕያዋነ ሙታን ተሳሃለነ እግዚኦ ስብሐት ለወልድ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚአብሔር ካናኑ ኣብ ቅዱሳኑ ዝዓርብ ናይ ካናና ኣካ ምስጋና ካለና ኣቁዳ ናባረትካ ንጽምስ የመስ መንፈስ አኻነ መስገን ሰማይ በ አኻ አጽየም አተብ አኽትኸም አላዊና ብራ ባናዝነ መጣሪሕ ካብ ፍቓድ ኣባኻልና ካብ መዓምፅ ካና ካብ መታድን ካብካና ኣብ ባርነት ሓራውፃኻና ብመስቀል ኣብ ሰማይ ኣቦኻ ቀረብካና ካኻና ካና ኦ ኣኽ ባዕልኻ ኢኻ ዘቕረብካና ንሕና ባረትካና ኣኻና ኣምላኽና
كان أبنا أخي ود كان أزن سالسا جزيك أتني مسألة أخلنا أسأل كأخاصني نفسهم أسمع ولد كوانا زداخا أبتفعت ودب أغنى بتنا أنا نسأ أغنى توان باريشون هذا اللغة أبتقى تعوي أبتنا ما سرسل خمساتهم أنا نمسكين هذا زم كم أود ما بمسك كل ما أت كمان أزمل قايها كان بياتنا ورياتنا كان أغنى ودس كان لنا أدري واتمنت رفاقا منا فقر كان من ملالس كبرنا كان كل بيت قدرنا واسن حلو بيتنا أملكنا كان مقدم علم كان أنا أبن أعلم ولدن العالم عالم تولد على منفسك ذاك
أباسات قال ورات مركوز نعورات برهان حنكاسات تقرن سمات منسي أمام تدحزم حوين سمامات وسخن كاي أم تلفون سلمات كاسا برهان زبتره يعرب صحاي زي تف مبراتي كل صعب للقدسان زبر صحايو تفتاون كل سلمات عالم زبتره يسم كان كل تقلسك نفس ملس كان سخا كان كل مبب زلي قديم كحلقان ملعز فترك أبا كل جيس عالم فتر كان سخا كابتن تتنايمرون كاب آمنا زعلم تلاخي لاوي زي برسن زي مرمرني زي منفسي إذا بسر كان نسقى مسكوني قاسم كان مسكري أوكيتا نحن بارد كان كالونا أي لوات نات كامنة تاب كان نابو كان كاتو كون كم بأغاز أمن تاب كان سقا كان كل حالي سلام من فتح تاب كان كيف التحكم فتح لما فقر قبر كالنا ما خلناهم كان ما أرد كان أقويتان قسم أي أقويتا كم إن لنا كونين كسساب جزي خسساب العلس العين دعوتي هالونا عم تلات سلاكن حلو زي قارد صلت حبنا أو زلام نفس أبلاتات أنا زفتامات كأتقبل بحاتيان درفس كانسه أيا شعل بن فات من السبيت ما لو أدهن وقويتانا أملاخنان روح من قسنات كأيمن كلنا تسقعوا خنانا لك سوى نسمك أملاك عن نفسنا نزغن كان زي تلوتنا غناب مسرت واتن عقب البابنا تبرع غلنا سمعت لنا أرحي كابنات كأمرز خلل كان نسخا غانة تنفاتو فينا تسرد هار حنكايو زي تفك عدس كاب تزاز كار ما ستزاد تفنة تتفر لغايو ما تودحون توجه غايو وقويتام انت نبرد كان مسك خلونا يب كالنا لكان ملاختي بزي قرمز كان مالي عظم مسكوها وقويتا زاقا أسيب أبكدت عظم مسكوها كرم كان أيو تغاز نبرنات كالنا كاكايها عليهم كي تفتر مسخال وزقنا وتبار سب تقل قال أبارو تعطيات حرازة وسعنا ودخان فوركام قويتانا يسوسيو لذا قويتا نحنا بارد كان ودسك كالونا نو يدسك
ሳልሳይ ውዳሴና ካለና ነፍስ ትሖታ ዝርንጭ فلم زردمن كما برغرغ حتياتو حيت مسخاي مدحن تحلن كفعت بكللم حركم من انصار كان زمسكلم نصري ام هو سماي ابلت كدان زوتا مازالنا تامرام كان امنت كان عيلن كتكون تغلابت بسان كن مرازب او بيتا كرفنا بسان اغانا ودسنا بو امثال منغس قبل باتنا نمثالنا اغام فورو دغام كويتانا يسم كان انصن كان زل عالم عالم ولا علم علي آمين أتلا بلز دلو سبحات ملاو لولف دلو لمنفس قدوس سبحات لمن أوز دلو لمنفس قدوس آمين حرام الله محر أقرب أرما رحمة أخرما على أخنا قنان يا بير أخنا أخا أتكبر أتنب يقدس من أتنسى بركة أمتا أمدري هون التي كان لما قلنا بدلهم بدلنا وسن منجستن هاي خلينا أخي دنقل باخون سما حسنكم خوفس حياتنا هذه قدامي وقال وقته قال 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 وقته ق
ቃለ እግዚአብሔር ውእቱ ቃል ሥጋ ኮነ ወተገሰ በሥጋ መንፈስ ዘኢይትገሰስ ወዘኢይትለከፍ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላዕተ ሥጋ ሰብእ መዋቲ ወረደ ዲበ ምድር ወአንሶ እሰወ ዓለም በበህቅልከ በሰላሳ ክረምት በዮርዳኖስ ሃሌሉያ ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወተገሰ በሥጋ መንፈስ ዘኢይትገሰስ ወዘኢይትለከፍ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላዕተ ሥጋ ሰብእ መዋቲ ወረደ ዲበ ምድር ወአንሶ እሰወ ዓለም ውስተ ዓለም በበህቅልከ በሰላሳ ክረምት በዮርዳኖስ ተጠምቀ መንጦላዕተ ሥጋ ሰብእ ወገብረ መንጦላዕተ ሥጋ ሰብእ
ወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ አብ ወወልድ ወመንፈስ ወመንፈስ ቅዱስ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ አብ ወወልድ ወመንፈስ ወመንፈስ ቅዱስ ሩይ ስብሐት ይደልዎ ለአብ ወወልድ አብ ወመንፈስ ለአብ ወወልድ አብ ወወልድ ወመንፈስ ወመንፈስ ቅዱስ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ አብ ወመንፈስ ወወልድ ወመንፈስ ቅዱስ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ሙሉእ ሰማያት ወምድረ ቅድሳተ ስብሐቲከ ይደልዎ ለአብ ወወልድ አብ ወወልድ ወመንፈስ ስብሐት ወክብር ይደልዎ ለአብ ወወልድ አብ ወመንፈስ ወወልድ ስብሐት ወክብር ይደልዎ ለአብ ወወልድ አብ ወወልድ ወመንፈስ ወመንፈስ ዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደልዎ ለአብ ወወልድ አብ ወመንፈስ ወወልድ ወመንፈስ ቅዱስ ቅዱስ ዘልፈኒ ወለዓለመ አሜን።
ዓለም ዓለም አሚን። ስብሐት ወክብር መንፈስ ቅዱስ እዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር وزفني والعالم عالم أمين. سبحات وكبر وسكد جلوم لا ومن يأتني وزفني والعالم عالم أمين. وسكد يا بهر صباوت هذا زباديك هات وكبر فني ولا علم علم أم سبات وكبر لس الفني ولا علم علم أم سبحات وكبوس قدوس يدلو يعني والفني ولا علم علم أم سبحات وكبر لس زيني وزلفني والعلم علم أم يا بهر صباوت ملوء سماوات ومدر قدسات سبحاتك وكبر لس جلوم لا الفني ولا علم علم أمين سبحات وكبر لس قدوس جلوم لا منفس كله زيني وزلفني والعلم علم أم سبحات وكبر لسلوس قدوس يدلو زيني وزلفني والعلم علم أم سبحات وكبر لسلوس قدوس يدلو ومنفس قدوس رشدوس كل جزية يزيني وزلفني والعلم علم أمين قدوس يا بهر صباوت ملوء سماوات ومدر قدسات سبحاتك كما أنهالك ياريكو إياسو جبرك
كما هو أنهل تكما هاتياتي وهاتياته كل حزبك وكبر لسلوس قدوس يدلو يدلو أملاك وولد ومنفس قدوس رسلوس كل جزية يأزيني وزلفني والعالم عالم أمين سبحات وكبر لسلوس قدوس يدلو يدلو رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو وولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو وولد ومنفس قدوس رسلوس كل جزية يزيني وزلفني والعالم عالم أمين قدوس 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 እግዚአብሔር ጸባዖት ኩሉ ሰማያተ ወምድር ታተ ስብሐቲከ አት ወክ يدلو أملاك يعني والعالم يعني وزلفني والعالم عالم أمين سبحات وكبر لسلوس يدلو وولد وجزية يزيد وزلفني والعالم عالم
ስብሃት ወክብር ገሎ አብ ወወልድ ለጊዜ የእዝየኒ ወዓለም ዓለም ስብሃት ወክብር ለስሉስ ገሎ አብ ወወልድ ወመንፈስ ቅዱስ ሁለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ለኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ሕዝብከ ሳሚሆ ቃል እቶ ቃል አለ እግዚ ውእቱ ቃል ሥጋ ኮነ ተገሠጸ በሥጋ መንፈስ ዘኢይትገሠጽ ወዘኢይትለከፍ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላዕተ ሥጋ ሰብእ መዋቲ ወረደ ዲበ ምድር ወአንሶ ሰወ ውስተ ዓለም በሰላሳ በበህቅልቀ በሰላሳ ክረምት ዮርዳኖስ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላዕተ ሥጋ ሰብእ መዋቲ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወያ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ከህንፅን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገኻ ተውፃእካ እያ። ባዕዳ ኣብ ማእኸላ ስለ ዘይርከብ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂዱ ንመርዓዊኣ ማዕፆ ትኸፍተሉ ትምግበውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍፁም መግቢ ገይሩ ዝስውእ መርዓዊ ዝረኣየ መና ኣሎ። ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠርካ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከኣን ክሳዕ ንዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለኣለም ስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ካብ ርዛ ከውሒ እዚኣ ንቤተ ክርስቲያን ካህንፀያ ናይ ሲኦል ኣፍ ደገታት ኣጋንንት ክፈጥዋን ከናውፅዋን ኣይክእሉን እየ። መፍትሒ መንግስተ ሰማያት ንዓኻ ክበልካያ ምድሪ ኣሰርካያ ብሰማይ ተኣስረ ኸውን እያ ምድሪ ዝፈታሕካያ ድማ ብሰማይ ተፈትሐ ኾን ዝበልካያ ንስኻ ኢኻ ስቡእትና ንስትንባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወጡ ንኾኑ ሓጥእን በደለኛም ዝኾንኩ ብቃል ባሪኻዎም ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻሎም ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወጡ ንኾኑ ሓጥእን በደለኛን ዝኾንኩ ብቃል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተተረቕ ናይ ሰብኡትና ዝንባሮትካ ንስሖም ተቐበል ናይ ዘላለም ህይወት ብርሃን ካብ ናብርሃሎም ጎይታ ኩሉ ሓጢኣቶም ሕደረገሎም ንስኻ ለዎም ፍቅር ሰብ ኢኻ እሞ እግዚኣብሔር ኣምላኽና ባዕል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ፃድቕ ንዓይን ባሪኻ ስርያ ንኩሎም ሰብኡትና ዝንባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብንዛረቦም ብንሰርዖም ብናሓስቦም ኩሉ ንዓኻ ተበደልናካ ሕደገልና ሰረየልና ናሕስየልና ተበለልና እግዚኣብሔር ኣምላኽና ንስኻ ለዎም ፍቅር ሰብ ኢኻ እሞ ጎይታ ዝተፈታሕና ናፃ ዝወፃናን ግበረና ንኩሉ ዝኾን ፍትሓ ማሕጢኣተኛን ዝኾንኩ ንዓይና ኣገልጋሊ ኢኻ ፍትሓኒ። ኦ ጎይታ ንርእሲ ሊቃና ጳጳሳትና ቅዱስ ኣባ አንጦኒዮስ ዘክሮ ንውፃ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ መሰላምን ሓልወልና። ኣብ ጎይታ መራሕቲ ሃገርን መማሓደርትን ፍርሓት ሰብካን ምስተዋዕልካን ጥበብካን መልኣዮም። ኣብ ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጎስ መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኸተማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘሎም ዝኻን ኩሎም ዘገር ብእምነት ክርስቶስ ኣጽናዕዮም። ነብሳት ኣግብልቲ ከዋይማትከ ነብስ ኩሎም ሰማዕት ነብሶም ሙሳ አብርሃም ይስሐቅ ያዕቆብን አንበር ኣናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምምሓል ምጓዝና ድሕነና ብክሕደትን ርክሰትን ምስካሕትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተዋዕልን ኣእምሮን ሃበና ኩሉ ሰዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና። ጎይታ ፈቃድካን ዝደልካን ኩሉ ሰዕ ንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሂወት ፃሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዕ ንዘለኣለም ዓለም ኣሜን። ومحرمة
أنا ندعي بخا قد قلب إمكاننا قال كقرمي تسال خلنا خوري ما مسجوني جبير أملخنا لوام كسب لما أنا نتقبل أشكل بقناة حيوانات كإنها مثلا أقول قلت كالت تسرعت مستير قالت كخنا نببن بقعة بلنا قبل حياتنا نرغس حلنا كبنا على خبر خمويت الناس كبر حلنا ساتاويان قربوا ذي خلوا ذبال أحواب تمنفس كل سحذر لنا كما يكوي حلنا ذن الجنزات في النسيب عند لباتنا في التأثاب كنا فلنا كل أكينا قال حلونا سلام حلنا ذلك مهارنا لبسنا فوز حمامنا نفذ على الحاكم خيهمو نتقدس وانا مستير بقعة بلدنا سمياوي زلو سناي معزا زلو معزا مسباتهم زينا ولنا صحات من دخلنا قربلك لوكي حلنا خمانا رحق بزا سهر خان محلات كان نزل على كل مستيرات زخونا سمياوي مستير من دخل في السمكة نتان نفس نسكانت وقفت وتارح لنا أخا زلوا سميا بخمس محوية مفس كل سنة مسكانا أليسن كبرين نعرق الكلنا نزل عالم عالم آمين والعلو دي أبي رام الأخنا مدحنا ندعبي مستير زي المهار كنا نحنا تحتها تبارتك قدس مسوي أخا قلقت هنكون زي بقعات كنا سنة سوى أخانا نصايا أخا وممرنا نزع قلقت الزين سرعات قداسين نفرد خير ودقنا أبي ويت الناس كان أربط كاميرا مسكانا وداسين عبيت نتدلان زلوا مقدس كهن فتسن بحيل مركز قدس بحاك برنا وهب مدحاني تسقات الأخنا زي أبير نفسه كفى كلهم بخلونا تقبل وبيت أمحنا بكلمة تهمتهم قبلنا وبيت أنا أمرحنا لمن كان مردكنا لنا يسبحاب مهنيات حياتهم فالله ما بعي بحد باريها مستمانيات أبساي يتحرقهم إذا قدسناها كم تحبت من قدس قدسية وبيت أنا يسكس أسكبر المسكنات أنا عاتن تقبوه مسؤول مزخام عالم دخونا مع ما يفتقرسون لهم كل ساعة نزل عالم آمين هالليلي أنا سبب زمالات كابير كخاتي أخاف من مرافق درجة مقلس خاصة قدية وبيدا في الله في سلسة مع خلنا من البيت الزاركة كل مرة هذا مرة الكاي أبكر ما درجة قدرة كان مقصد قدية كانت قادر كذا وسودار كان قاعد حقه سبحة دسي بلهم سبتنا تجنا ما نزتها وأنا خبر الكاز علو أو سينسهلني خبرت يأتي حسابنا ننسهلني كبت سوورا أن حسابنا ننسهلني نباريخ خبر أمر خالد إحنا نسمع وحب استبقى يمدق سبب الأخذ ولو عداوي بنصحة سب وقيتا أو أخذ ما أورال أقول وان كذلكم مسوات سوى أخول بالكل بالمتى ما كان أزقون مع السرعة خلي بسيط ما زيت طبعا أخذ وأخذ نعطيه روحه وهو طبعا من ذا فرخات وعبث الجابير نوح من هنبر بخل زمان هو ثيم حلت قايس عبني وبيت أدحن وبيت أكان وبيت أدحن وبيت أكان وبيت أدحن وبيت أكان أنا أبن ولد من هو قدس نزل العالم علم نزل العالم آمين وكل هرجنا يسكت مدحانين
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድ ነዝ መስዋዕት ዘጽደ ዘላን ዝቅድሰላን ዛዕለት ዚያ ክንደይ ተፈሪሃ ዛሰዓት ዚያ ክንደይ ተስደምምያ ሰላም እግዚአብሔር መሳይን መስከልኩም ምን ተخلو በጽሞናን በፍርሃትን ቁሙን ጸልዩ ቅድስት ቤተ ክርስቲያን ትርጉምተ ረምከታዘዮ ሆነ እመሃ ቅድስት ቤተ ክርስቲያን መጻሕፍተ ቅድሳተ ወተገሰስከ ይፈጽሙ ጸሎተ ወይተመጠወም ቁርባን ይሰለልም ቤተ ውስቴታመና ወበስተዘወረደም ሰማያት ወሃቤወት ለኩሉ ዓለም ጎይታ نز قربان زنا خان زمت نز قربون من توم زمت نذكر نخلهم بسمع زل عصم هب مزبلت ما بزعل الزيانه باخذ زمت على كباري خو تقبل له بجحاتياتو يخون وبزيا بزح زمت قربان زمت بجحاتياتو قربان ابي صادق المسوات ابنا ابراهيم كابتا من 5 سنتيم كم تقبل كخم وبزحن وحدن حبهم قدن زخونه عبارات كام هم تقبل ابايتم كابل سنات كامل قدسم كامل خم ذكروا سمع زل من قص خاز ذكرن بزون زل عالم عالم يتحدقهم او قيسا قص كاد لخونات قص للهم قص كا بايت ملس قطع خدمه كبار يا خيت فلرد اخونا يتقدفنا املاخين مدحنين خمش لا يتبلني اولوجيو تريوس يوسكرسوس وديا እግዚአብሔር አጊዮስ ማንጦስ ፓልማ መንጦን አላቲናን ይክርሶስ አምላኽና ዝሕበስ ዘን ስሬት ኃጢአት ዝኸመን ተኸውን በሐቅ በማን ከዓተብ بيد كاوم بارخ بحيلخ قدس منفس كاصنا زحبس زين سريت حاتيات تبخا يخون بشت خمس قنا خمس سمر كلم أو سمرلنا آمين كاب እግዚአብሔር አብ ስሬት ኃጢአት ንመርካብ ዝቅዳሴ እዚ عجب ቤት ምስጋና እዚ ዝቅደም ቅበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አቤል ዘተቀበልካ ንናውሽት መርከብ ንአብርሃም አብረሰን ባኒ ኤልያስ አወቅን ባቆር መለስ ዳዊት አብዓውድ ኦሪና ኢያብሳዊ ተሳንቲም ከመበለዝ ዘተቀበልካ ከማጥባሪያ ከመባን ቁርባንን ተቀበለሉም حتى يخون بز عالم بزمصن سنا وقف له من كل ساعه زلالم عالم امين بدلني بالليل ابخا ولني ابز عارفلو ما يمرحني نسو حدش حيلي يبني كمزه تصفوني بمجدتك مرحني جبز بلت المات زلو وربا كو انت خدكو እግዚአብሔር ምሳኢኻ እሞ ክፉ ኣይፈርህን እየ በትርኻን ምልኩስካን ሕልዋነ እየን
نسخا أبكر مسألاتي ما أدي تسرعلي كم قبور قاشان رأسي بزيتي قبا كايو سواء ملئي جرب بألو فرخان محرت كان بكل عد ما يمسا كم تخونا أفلت إيه أبديت كاخا نزل ألم كنبر إيه مسقانان آب مسقانان ول مسقانان منفس قدوس يخون لمن كل ساعين آمين ክርስቶስ ኣምላኽና ናይ ብሓቂ ጎይታና ብቃና ናይ ገሌላ መፀውኻና መርዓ ዝኸድካ እሞ ዝባረካሉ እምነት ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ምግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሳዕን ህይወት ነብስናን ስጋናን መንፈስናን ይኹኖ ክርስቶስ ኣምላኽና ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድሃኒትን ስለት ሓጢኣትን ልቦናን ፈውስን ምኽሪ መንፈስ ቅዱስን እውን ይኹንሎምን ኩሉ ሳዕን ንዘላለም ዓለም ኣሜን ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዕምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናን ዕልመንፅህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናን ዕልመንፅህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘላለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ኣለሙ ለምን ኩሉ ሳዕን ዘላለም ዓለም ኣሜን ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ يقول أنا قانون أي رسم تقبل مسواتنا كان بلعبون سماعاتنا بربنا سمك يقدس مستخات متاب غادك خمتاب سماع كمد ما مدريهم على تنجرانا لما هبنا نحن نزودلنا بدلنكم تحنا لما بدلنا ساحد قلنا كفاد احنا نمر فتنا يدتونا من قستين حايلين كبر نزل عالمنا جبريل ملا سلام تا سلام لكله اخي دنقل يخي تقافون دنقل يخي عد እግዚአብሔር ጎይታ ሰራዊት ሰላም ለክله ታበነስ ብርኽቲ ይኺ ማህተንኩም ብሩኽዩ ኦ ምልዕተ ጸጋ እግዚአብሔር መሳኺ ኦ ፍጽት ደስ ይበልክ ኃጢአትና ሓርገና ነፍቶ ኢየሱስ ክርስቶስ ምንታና ምሕረት ዘመንልና አሜን ኦ አበይ ቀስ ጸሎት ጋር ዘከረኒ እግዚአብሔር ንኽነ መስዋዕትኻ ሰለስተ ጊዜ ጎይታ ፈዘለን እንስመር ጎይታ እንስመር ጎይታ እንስመር በፍርሃት እግዚአብሔር ደው ንበል አሐዱ
ኩሎም እስመ ምህረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ወለዓለመ ዓለም አሜን። ለገባር የሰናየ ተላዕሌነ እግዚአብሔር መሐሪ ሰናይ ነገር ንዝገበረልና የቀረበሃል እግዚአብሔር አቡኑ ጎይታናን አምላክና መድሓኒናን ኢየሱስ ክርስቶስ ነመስግኖለና ዘዊርና ሮድኢናን ይሓልዩና ናቅሪብናን ተቐቢልናን ተማዕቅብናን ኣፅንዐናን ክሳብ ዛ ሰዓት ያውን ኣብፅሕና ይሕጅውን በዛ ቅዱስ ዕለት እዚኣን ብኩሉ ዘመን ህይወትና ብፍፁም ሰላም ክሕልወልና ኩሉ ንዝሕዝ እግዚአብሔር ኣምላኽና ንለምኖ። ጎይታና እግዚአብሔር ኩሉ ትሕዝ አቡኑ ጎይታና አምላኽና መድሓኒናን ኢየሱስ ክርስቶስ ዕሉ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽንዓኻናን ክሳብ ዛ ሰዓት እዚኣውን ስለ ዘብፅሕኻና ነመስግነካ ኣለና። እግዚአብሔር ምእንቲ ክምሕረናን ይቕረብና
ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩህ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩን ለምኑን። መፍቀር ሰብ ስለዝን ልመነካ ኣለና ካብ ምሕረትካ እውን ንደልለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ዓኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ጸላእን ጎይታ ካባይ ኣርሕቕ ካብ ኩሉ ህዝብኻ ወና ኣርሕቕ ጥዕምን ዝሓይሽን ኩሉ ነገር ኣዘልና ዘመንን ዕንቅር ቤትን ኩሉ ሓይል ጸላኽን ረቂ ስልጣን ዝሃብካና ንስኻ ኢኻ ካብ ኩሉ ክባ ድሕንና ባልሃና እምበረ ፈተና ይተትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካሎምን ኩሉ ሳዕ ንዘለዓለመ ዓለም ኣሜን። እንስኡ ለጸሎት ተሳለነ ሰላም ለኩልክም ስለ መንፈስከም ኩሉ ኣብ ዝኾነ ቀዳምያትን ኣስራትን ዘከርታ ምስጋናን ብዙሕ ክቡእ እናደለዩ ወን ዘይብሎም ድሌቶም ግሰጽ በለሎም ረኸ ስልጣን ዘለዎ እግዚኣብሔር ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕበስን ንስኻ ኢኻ መንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ኣብ ሕያውነትካ ሰናያት ንልምን ንምሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስተ እዚ ናብዚ ጽዋ እዚ ንቀስካሪ ነዚ ሕብስተ እዚ ባርኮ ነዚ ጽዋ እዚ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስተ እዚ ንጹጽካ ኸውን ለውጦ ኣብዚ ጽዋ እዚ ዝተቐድሐ ኮይኑ ክብር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ኣነኻ ነቕርብ ኣለና ርህሩም ዝኾነ ሰማያዊ ኣባኻ ምሳኻ ማዕረም ሕወይም ዝኾነ መንፈስ ቅዱስን ደሞን ኩሉ ሰዓት ንዘለዓለመ ዓለም ኣሜን። በምሳልሲ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጣሕሊ ዛንቢርና ኣለና እሞ ነዳወይ እውን ስጋ ከም ዝገነዙ ከም የዳው ዮሴፍን ኒቆዲሞስን ግበረም ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓት ንዘለዓለመ ዓለም ኣሜን። ዛቦታትና ሃዋርያት ኣብ ልዕሊ ብፃዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር ትግዶ
قام أفكار هاي خام كندم سلام نلمن علنا أمين وقويتا يقرب لنا ناطو إمنات بنسوك نهلو كبنا انت هايمانوتنا نلمن علنا تعم فستمتانا بحبرة منفس قدوس كحلونا انت محبرنا نلمن علنا أمين وقويتا يقرب لنا يا بيراب كل مكرانا فستمتاقس صنعات كبنا من تتاقس نفساتنا نلمن علنا يا بهير مسلم قوترنا من قدسان نبيات نلمين علنا استاذهم كم زسمر ونحنا يمكن اسمر يا بير من انت كبرنا عدلو من خفلنا من تلاكان هواريات نلمين علنا فتناتهم سمايت النت كنت تسمك يا بير كبرنا من قدسان سمايتات نلمين علنا بنصوح لبنانا هيمانوت قلب زي قدلت كان عن بيت كريستيان أقل تان ساتم يوم مجابير نوح زمن عاتم كبنا من ترسالي كان باباسات أبا انطونيوسين من تبصري كباباسنا أبا مكاريوسين نلمين علونا يا بيرنا كنا السلطان كباتم كير حاقت قهاتن فرهاتن كتعم فسمتا كبوم طامع ما كقبل من تكهنات نلمين علونا يا بير فصم قلت فينا كبا من بنتنا قربن طمع من فقر من كذكرن من تدياقونات نلمين علونا آمين يا بير دليت امنتم فصم تقهات كبا من ترادات تدياقونات انبت متحفت مزمران نلمين علونا آمين يا بير لمنا انك سمعن زعزز تقام فاسكت صاب لبن كحدرن طمع انك قبلن انت مغلطات ردا زيب لن نلمين علونا እግዚአብሔር አክሊል ድንግልና ክቦም እግዚአብሔር ውሉድን አዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና አሜን ወጎይታ ይቅረብ እግዚአብሔር ዓስቢ ትዕግስቶም ክቦም ምእንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናንን ንልምን ኣሎና እግዚአብሔር ሰናይ ዕድልን ኃጢአት ንምስትስራይ ናይ ካልኣይ ልደት ጥምቀት ክህቦምን ማተም ቅዱስ ሥላሴ ካህትሞምን ምእንቲ ሓደስቲ ኣመንቲ ንልምን ኣሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና እግዚአብሔር ፍርሃትን ጥበብን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና እግዚአብሔር ነፍስ ወከፍ ዝሕሾን ዝጥዕሞን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና እግዚአብሔር ብመገዲ የማን ክመርሖምን ናብ መሕደርዮም ካብ ሰላም ክመልሶምን ምእንቲ ባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምእንቲ ነናይ ዕሎት ስሳዮም ክህቦም ምእንቲ ጥሙያትን ጽሙዓትን ንልምን ኣሎና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምን ኣሎና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም እውን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና
እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚአብሔር በደሎም ከይሓሰበ ካብ ቅጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። እግዚአብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና። እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንልምን ኣሎና። እግዚአብሔር ንምድሪ ዝዝራእን ዝዕጸድን ፍረ ክህባ ምእንቲ ፍረ ምድሪ ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና። በዓር መንፈስ ቅዱስ መንስ ልብናን ጸጉዕና ዓቢ ብካ መሰረት ነቢያትን ሐዋርያትን ክና ሰሚዕ እግዚአብሔር አምላክና ቀሪብና እንስ
قيام ولادة أملاك ملاخ نبات يا بكر ميا دويلو أمل تتقى تحقوسي دسي بلكي بهي بلكي بلا يا ذي المساخيو سقي خبنا سبرختي خير برخرسون بروخيو نفقر ودخل من لنا أكيدنا خاحت قلنا نعم نقول لمن فز كرزن كبر مسكانا نقبل من كل ساعة العالم عالم آمين ديو تسالنا لكلكم مسلم منفسك سبحات وكب لسلوس قدوس يدلو أبو منفس قدوس كل جزء يزني وزلفني العالم والعالم على سبحات وكب لسلوس قدوس يدلو أبو منفس قدوس كل جزء يزني وزلفني العالم والعالم على سبحات وكبر لسلوس قدوس يدلو أبو منفس قدوس كل جزء يزني وزلفني العالم والعالم على سبحات وكبر لسلوس قدوس يدلو أبو منفس قدوس كل جزء يزني وزلفني العالم والعالم على وابيك سبزلت عبد ذكرني እግዚአብሔር መስዋዕት ቃየም አዛታን ከነት ከጋብ ጽድቅ ይሐሉ ናይቶም አቦ ኽር ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ጣን አሮንን ዘካርያስን ከም ተቀበለ ይቀበለልካ አበይ ቀሲስ ቅዱስ ጸሎት ካዘክረን እግዚአብሔር መስዋዕት ቃየም አዛታን ከነት ጋብ ጽድቅ ይሐሉ ናይቶም አቦ ኽር ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ጣን አሮንን ዘካርያስን ካናት ከም ተቀበለ ይቀበለልካ ቅዱስ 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 እግዚአብሔር ጸሎት በተሙሉ ሰማያት ወምድር ቅዱሳን ስብሐቲከ ሰማዕታት ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለሙ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለሙ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ
ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐት ይግበር ንጎይታናን መድሓኒናን ኢየሱስ ክርስቶስ ዘፍቅሮን ወይን ካታ ብክልት ወገን ግል ማሕበር ኮነት ቅዱስ የአምን ዘበለን ጳውሎስ ከም ዝበሎ ክሳዕ ተፈልየ ይኹን መልእኽቲ ሐዋርያ ጳውሎስ ኣብ ቲቶ ምዕራፍ 3 ካብቲ 1 ክሳብ 4 ክርስቲያናዊ ስነ ምግባር ነቶም ህዝቢ ንገዛእትን ንሰበ ስልጣንን ክግዝኡን ክእዘዙን ንሰናይ ግብሪ ዘበለ ዝተዳለዉ ክኾኑ ንሓደ እኳ ስሙ ከየጸልሙ ሰላማውያንን ምቕሉላትን ምስ ኩሉ ሰብ ብትሕትና ዝነብሩ ክኾኑ ኣዘኻኽሮም ንሕና እውን ቀደም ዓያሹ ዘይእዘዙ ጉጉያት ንብዙሕ ፍትወት ስጋን ትምኒትን ዝተገዛእና ብኽፍኣትን ቅንኣትን እንነብር ብሰብ ጽሉዓት ንሓድሕድና እውን እንጻላእ ነበርና ናይቲ መድሓኒና ዝኾነ ኣምላኽ ሕያውነትን ፍቕርን ምስ ተገልጸ ግና ብዝገበርናዮ ግብሪ ጽድቂ ዘይኮነስ ብምሕረቱ ማለት በቲ ካልኣይ ልደት ዝህብ ምሕፃብን መንፈስ ቅዱስ ብምሕዳስን ኣድሓነና ብጸጋኡ ጸዲቕና ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውን ብመድሓኒና ኢየሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕልና ኣብዚሑ ኣፍሰሶ እዚ እውን እሙን ዘረባ እዩ ነቶም ብኣምላኽ ዝኣመኑ ሰናይ ግብሪ ንምግባር ምእንቲ ክተግሁ በዚ ኣጸቢቕካ ከተረድኦም እደሊ ኣለኹ እዚ ጽቡቕን ንሰብ ዝጠቅምን እዩ ካብ ናይ ዕሽነት ክርክርን ካብ ወለዶታት ምጽብጻብን ካብቲ ብምኽንያት ሕጊ ሙሴ ዝለዓል ታዕታዕን ባእስን ግና ረሓቕ ከመይ ጥቕሚ ዘይብሉ ከንቱ ነገር እዩ ነቲ መሻረው ሰብ ሓንሳእ ኣሰማዓሉ ካልኣይ ግዜ እውን ኣሰማዓሉ ካብኡ ንድሓር ግና ካባኻ ኣርሕቆ እዚ ዝተባላሸወን ሓጥእን ከም ዝኾነ ፍለጥ ባዕሉ ንባዕሉ ዝኾነነ ሰብ እዩ ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅዱስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኩምን ዕፅፍን ድርብን ኮይኑ ቅዱስ ሐዋርያ ጳውሎስ ሰናይ መልእክት ወሲያነ ዘነሳይከ አክሊለ ወጸልይ በዚያነ በዛ ሳይሎ ወምህረቱ በተስሙ ተሳለነ ሰላም ለኩልክሙ ምስለ መንፈስከ ዘይት ወህብር ክብርት ወስብ ክብርት ወልዕልት መልእክተ መንፈስ ቅዱስ ዘተፈነወት ማእፈ ዮሐንስ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ዳመይቲ መልእኽቲ ዮሐንስ ምዕራፍ 5 ካብ 5 ክሳብ 12 ዓለም ዝስዕራኸ
እቲ ንኢየሱስ ንሱ ወዲ ኣምላኽ ምዃኑ ዝእመኖ እንተዘይኮይንስ መን እዩ? እቲ ብማይን ብደምን ዝመጸ እዚኡ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመጸ። መንፈስ እውን ሓቂ እሞ እቲ መንፈስ እዩ ዝምስክር ዘሎ። እቶም ዝምስክሩ ከዓ መንፈስን ማይን ደምን ሰለስተ እዮም። ሰለስቲኦም ከዓ ሓደ እዮም። እቲ ብዛዕባ ወዱ ዝምስክሮ ምስክር እዚ እቲ ምስክር ኣምላኽ እሞ ምስክር ሰብ ንቕበል እንተኾይንናስ ምስክር ኣምላኽ ካብኡ ይበልፅ። ወዲ ኣምላኽ ዝኣምን እቲ ምስክር ኣብኡ ኣብ ውሽጡ ኣለዎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝምስክሮ ምስክር ስለ ዘይኣመኖ ንዑ ሓሳቡ ገይርዎ ኣሎ። ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እሞ እዛ ህይወት እዚኣ ኣብ ወዱ ኣላ። እቲ ወዲ ዘለዎ ህይወት ኣላቶ፣ እቲ ወዲ ኣምላኽ ዘይብሉ ህይወት የብሉን። ኣሕዋተየ ዓለምን ፍትወታን ሓለፍቲ እሞ ናብ ዓለምን ናብዛ ዓለምን ዘሎን ኣይትፍተው። ቅዱስ ስሉስ አዘነ በሳይል ቅዱስ ቅዱስ አንተ አምላክ አብሃዚ እግዚአብሔር አምላክና መስዋዕት አበና አብርሃም ዝተቀበል ካብ ክንደ ይስሐቅ ወዲ በጃኸውም በጊዕ ዳሊኻ ዘውረድካሉ ኦ ጎይታ ከምኡ ዝመስዋዕትና ዓዛዕታን ዘንተቀበል ኣብ ክንዱ ድማ ብዘሰሓልኻን
قبل على الآخرنا كاب كل طيوش حياتنا نصحن كنكون قبلنا ومفكر سباب كرمين أي نصرنا مسقانا كان قلقل بقعنا قبلنا بكل زمن هوتنا بحق من نصرنا خوينا بدرسان بحق وسن كان قلقل بقعنا تسالن سلام لكلكم ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነትን ልምናልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣዶ ክርስቶስ ደስ ይበልኪ ኃጢአትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና ብሓቂ ናይ ጥልቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነፍሳትና ምሕረት ገብረልና ኃጢአትና ክሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ኃጢአትና ክሓድገልና ናብ ክርስቶስ ወድኺ ለምንልና حق نتيت زخنك ونتيت دنگل دسي بلك وناي بحريناتم كحت زخنك دسي بلك ونامان يلام لخنا زولد كلنا دسي بلك أبكر مقويتانا إياس كلنا بحق متارقي زخنك محرد كيرو حتياتنا من تخحاد قلنا ذكرنا لمنا كلنا زويتو كذيرا ተጣኔቲ ማርያም ታንውእቱ እስመ ዘውስተ ከርሳ ዘይትሜዓዝ ኩሉ ዕጣን ዘወለደቶ አዋኑዝ ኢየሱስ ክርስቶስ ለወደስገለቶ ወነይከብትዛዛትዮ ከመስለይለናታዊ ተውቦ ምህረት ለሚካኤል ወብስራት ለገብርኤል وعبت سمايات لمريم دنكل ومرعون على داوود والتمام لسلام تسامل اسمه ذيك بنقص مرعوت لعبونا بيتروس ودنقلنا ليوهانس وملك لعبونا باويلوس موتو برهانا لبيتك ለማርያም ድንግል በይት ሰምራብ አሰርገዋ ደብተራ አይደረ ወህግሎሙ ወከይነተ ለዘካርያስ ካህን ደብተራ ስም ገብረዋ በከመ ነገረ እግዚእ ወአሮን ካህን በማእከላ ያርግ ቅዱስ እግዚአብሔር
ሳልሳይ መዓልቲ ካብ ሙታን ተፈልዩ ዝተንሥእ ምስጋና ናብ ሰማያት ብየማን አቦ ዝተቐመጠን ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ጐይታ ይቐረበለልና ምስጋና ንመንፈስ ቅዱስ ሎሙ ኩሉ ሰዓት ዘላለም ዓለም አሜን አሜን። ይኹነልና ቅዱስ ስሉስ እግዚአብሔር ጸጋ ዘእግዚአብሔር ያሉ ምስለ ኩልክሙ ንሰብሖ ለአምላክነ አጽንዑ ህልና ልብክሙ እግዚአብሔር አብ ወሃብ ብርሃን እዩ ንኹሉ ነፍሲ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዘይሓልፍ ሓጎስ ዘውፅእ ነቶም ካብ ማእሰብ እምነት ከለልካና ብሰዓ ምሳቱ ዝነበረ ነታ ብብርዓን ዘይጥነን ቅድሚ ሓሳብ ናኻ ዝምርመር ከይለመና የዘድልየና ፈሊጥ ብፍቃድ ይበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነበር ሊቃነ መላእኽቲ ምስጋና መሃልየ ነካለና ንዓኻ ነበስግንን ንዓኻ ንውድስን ንዓኻ ንባርኽን ኣለና ድምኣኻ ድማ ክንፀንዕ በእምነት ዘይቋረፅ ጎይታ ምን ዘለና ንውድስን ንባርኻ ነካ ኣለና
ጎይታ ነጽ ቅዱሳን ሳልሳይ ጊዜ ናባኻ ባለና ታሕተኾን ነቶም ባኻ ዝኣምኑ ቆን ኣኸልና ታልጠላቕ ሓጢኣት ኩልና አምላክነ መንግህ ብሮ አሜን በልዎ መላእክተ ሰማይ ማርያም ወለ ጎይታ ሰላም ካን ሀገርና ምንኪናት ጎይታ መሐት አውርድነት ጎይታ ዓለም ማርገን አቀለ ባይከ አለትን ቅዱስ ገብርኤልና ሰላም ተኸበል ወበዘቲ ተመላክ ማርያም ደስ ይበል ደስ ይበልኪ ደስ ይበልኪ እግዚአብሔር ምሳኺዩ ተጸልይ ያና ሐቀልና ናብን ወልድን መንፈስ ቅዱስ
مرتخان طهان هواريات كان نزل نسقات من طريق بدل لهم قريب ساعات نبيات نصار كان نزل خيراي نزل نسقات من سمعات من بناء سري أزلوا عندهم سمع أزلوا أزانكم ساتين زبل ساتهم سات من سمع قلت قدس عن بقعات قبرنا اليوم رب نزل يلون نلملون كرم ذكرنا قلنا ذكروا እግዚአብሔር አምላክና በሞት ቀደመና አعرفهم عمم بقط حويهم ناكلنا هيوت ناكلنا تسبح ناكل قاسل زغان كان حساب عليها من قرب لنا
الآيات مايات آيات ለእግዚአብሔር አምላክ በሁሉ ታው በረከት ንኹልና ይባርከና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በመፍራህን በመቅጥቃጥን መዘገልግልዎ በብግዚእን በብዙ ሰዓትን መዘመስግንዎ መላእክቲ ሕብረት ዘለዎ ይግበረልና ሎሙን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር አምላኽና መድሓኒና መፍቀር ሰብ ቅዱሳን ደቀ መዛሙርትኻን አገልገልትኻ ንፅሓና ዋርካን ክሳዕ ወሰን ዓለም ሰደድካ ምስኻኻ ወንጌል ክመሩን ሰብከና ዘሎ ኩሉ ደውዮም ኩሉ ሕማም ካብ ዓለማ ቀዲሙ ዝነበረ ሕቡብ ምስጢርካ ክመሩ ዝለኣካዮ ምስኻኻ ሕጂኻ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናና ሕልናና ኣብርሃልና ቃል ቅዱስ ወንጌልካ ብጥብኣት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ በር ክንሰምዕ ራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባርኸና ናይ ህዝብካ በሳኻ ተሓድግ ንመንግስቲ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ ይሁን። ወልድ ዋሕድ ጎይታና መድሓኒና ኢየሱስ ክርስቶስ ብሩኽ ይሁን። ጰራቅሊጦስ መንፈስ ቅዱስ ብሩኽ ይሁን። እግዚአብሔር ምስለ ኩልክሙ ምስለ እግዚአብሔር ዘረዳን ወይብቦ
አጽየን ودلنا فارحنا መንግስትን ሓይልን ክብርን ንዘለዓለም ካይማ ወአዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድንግል ኢኸ ብስካሁን ድንግል ኢኸ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርኽቲ ኢኺ ብረኸርትኽን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፈሰቲ ደስ ይበልኪ ሓጢአትና ንኻድገልና ነፍት ትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ንሆ ወንጌል መንግስተ ሰማያት እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ እዩ ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለመ ዓለም አሜን ወመኑስ መቀርበት መንግስተ ሰማያት ቀሪባ አላ እሞ ተነስሑን እመኑ ወንጌል ዮሐንስ ምዕራፍ 1 ካብ 29 ክሳብ 34 ንጽባሒቱ ዮሐንስ ንኢየሱስ ናብኡ ክመጽእ ከሎ ረአዮ እሞ እንሆ ኃጢአት ዓለም ዘርሕቕ ገንሸል ኣምላኽ በለ እቲ ብዛዕባኡ ሓደ ሰብኣይ ድሕረይ ይመጽእ ኣሎ ቅድመይ ናይ ርእዩ እሞ ንሱ ቅድመይ ኮነ ብዝበልክዎም እዚ እዩ ኣነ ድማ ኣይፈለጥክዎን ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናኣጥመቕኩ መጻእኹ ዮሐንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ብኡ ክመጥ ከሎ ሪአኹ ኢሉ መስከረ እቲ ብማይ ከጠመቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ መንፈስ ቅዱስ ዘጠምቕ ኢሉን እምበር ኣነስ ኣይፈለጥክዎን ኣነ ከዓ ሪአኹ እሞ ንሱ ወዲ ኣምላኽ ምዃኑ መስከርኩ ብወዲ ዝኣምን ናይ ዘለዓለም ህይወት ኣላቶ ምን ቃል እግዚአብሔር አምላኽና ዘይትምር በሰብ ምፍቃር ካን ሓደ ወድኻ ዝጠፈ በጊዕና ባኻ ክመልስ ኣብ ዓለም ዝለኣኽካዮ ኦ መምህርና ናብ ዝመብርቕ ቁርባና ምንቅርበሉ ግዜ ብሓጢአት ንድሕሪት ከይንምለስ ናባኻ ንልምና ኣለና ኦ ጎይታ ምሕረትካ እምበር ብፅድቅና ንምካሕ ኣይኮንናን እዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራሕካ ንልምን እንደልና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስግኡን ደሙን ንኣና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህላልነት ሰራሕናዮ መስተስረይ ተዳለወ ይኹን ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን
ሰላም ለኩልክሙ መንፈስ እጅኻ ኩለን ሓስካ እግዚአብሔር አብ በጎይታና መድሓኒናን ኢየሱስ ክርስቶስ ካብ ርህራኻን ልምንደልና ኣለና ኣብ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት እተይተ ዘሃደ እግዚአብሔር እንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ ነጊና ኩልን ዝሓዘ እግዚአብሔር አብ በጎይታናን መድሓኒናን ኢየሱስ ክርስቶስ ምንጥር ሰሊቃና ጳጳሳትና አባ አንጦንዮስ ስልምና ኣለና ነተ ክህነት ካብ ውጣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር አምላኽና እዩ እንት መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ አባ አንጦንዮስን ምእንቲ ኣብ ርእሰ ከተማና ዝተሸመ ብፁዕ ሊቀ ጳጳስና አባ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ እንሰ ሰላም ለኩልክሙ እግዚአብሔር አብይ እጅኻ ኩለን ዝሓዝካ እግዚአብሔር አብ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራይኻን ልምንልና ኣለና ኦ ጎይታ ንማሕበርና ዘክር እሞ ባርኮም ومعبرنا وست مهرنا بارك بسلام بزي مقراطن بزي مكلخالن قدسنتن فقادك كغبرو ناتك كخونو ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣናና ኣገልገልተኸና ብድሕሪና ንዝመፅን ሰናይ መዋዕል ሃብ ጎይታ ኣምላኸ ይተንስእሞ ጠላትኻ ይበተኑ ብርኹም ቅዱስን ስምካ ዝጠሉ ኩሎም ካብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቃድካ ዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ትኹኑ ብሓደ ወድኻ ምስኡ ንስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን الكل
نامن بحدو أملاك أب عجب له جبالي سمايات ومي ada amlak rizya kalau bahasa sab kona sab kama sekali kala mata taqabra sat mazhab raga kanfar ayabul samhu abab sar abn ya tanagara abzuna ati ቤተ ክርስቲያን ላይለ ኩሉ ጉባኤ ዘሐዋርያት ወናምን አሐቲ ስርየተ ኃጢአት ወንሴፎ ዘይማን ወሕይወተ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ኣይቐረብ ንሰይጣንን ሰራዊት የምተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቐረብ إلهي كاب سكا ورسحات كم تنتاخكم ودما كابنا كلكم حاجات يدفكم أمنا كرسوس كان تقربكم كابو مقبالكم حالتا على فنات يبلين حاجاتكم أو جزاء رسوم يزم الله سنبر بنتناخكم أنت ذيك ربكم أنا خاب حاجاتكم نتهين زين وكاب خف عليو كم تشكعتن يرد كم صدقت حاتيات عليو او قيتاين أملاخين كبار سرعة وهب سلام فقر كفوح لنا من كنات سقا وفتوتنا الحق اللي فقر سلام بزلو وزمان بسناين أبرو مزس مرخا قدسانا قلقلتها خصن برون كفلني ኣብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ዝኽዋ ሓደ ዝገበርካዮም ንስኻ ኢኻ سلام لكل መንፈስ እግዚአብሔር አብይ ዘላለም ዘላጎ ለሰብ
ንጉስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝበጠልካዮ ቀደም ምቕናት ሰይጣን ናብ ዓለም ዝኣተወ ሞት ምምፃእ ህያው ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥፋእኻ ኩላ ሰባት ናብ ሰማያ ካብ ሰማያት ዝርከብ በረኸትካ ሰላም ንኩላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ንኽናበሉ በኣ ዘመስገኑኻ እግዚአብሔር በሰማያት ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ መልኣክ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅቅ ምዝካረ ከውና አንጻሃና ንኩልናውን ብመንፈሳዊ ምስዓምነ ንሕድና ክንሰዓም ድልዋት ግበረና ክርስቶስ አምላክነ ተስየን ደለዋነ ከመ ንሰመ በበይናት አምላክ ቅድሳት ይቅረ በሉልና ቅረቅረና ተባልኩም ብዘይ ፍርዲ ካብ ስጋኻን ደብካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኑ መንፈስ ቅዱስን ክብርን ስልጣንን ዘለካ ለምን ኩሉ ሰዓን ዘለዓለም ዓለም አሜን ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና በረኸቱ ስለ ሰሪቃና ጳጳሳትና አንቶኒዮስ ጳጳስና አባ መቃርዮስ ኩልና ህዝበ ክርስቲያን ይኹን ሃገርና ኤርትራ ብረድኤት ንዘለዓለም ዓለም ይሓልወና ምስለ ነፍሳት አግብርተ ዋይማት ወርያ ስላሴ ጽዮን ወለተ ትንሣኤ መንግስታ ምስለ ኩሎም ሰማዕታት ለዓለም ዓለም አሜን እግዚአብሔር መስለ ኩልክሙ አግብትዎ ለአምላክነ ሃሌሎ አልባብክሙ ዓመት አጼን طبعا
وفسد يمكن معلم واسكال العالم هلو እግዚአብሔር በትዝልቱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነት ኣሎ እግዚአብሔር ብመለኮት ኣሎ እግዚአብሔር ኣብ መንግስት ኣሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግስት ኣሎ ሰማያት ከይተረበገት ምድሪ ከይተረኣየ ሓመልማላት ከይበቀሉ እግዚአብሔር ኣብ መንግስት ኣሎ ቅድሚ ፀሓይን ወርሕን ከዋክብትን ቅድመ ምምላስ ብርሃናትን እግዚአብሔር ኣብ መንግስት ኣሎ ቅድሚ ዝንቀሳቀስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስት ኣሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግስት ኣሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም አሜን። አንተንዮ አባ መቅደስ እንዚያጉዱ ከጸሎቶም እስጢፋን ቅዳሜ ሰማዕት ዘካርያስ ካህን ኣብ ወልድ ክርስቲያን በረኸሰም መንፈስ ለአኽና ቅዳሴ ኸውን ጣዕመ ወዳ ሰዓት ስንፋት አማመት ታትናና አየመም ባሳ ሰማይ ማትንባረኽ ናይ ዛዕመዚ ኣፍሮም ባረኽ ኣብ ገጽ ምድሪ ኣዘወትር አንግበረል ሰላም ካጽናዓልና ተናዓና ሰና ኣስብል ናት ሓያላት ዝኾኑ ሰዓ ቅዱስ ከቡ ካውንቲ ቤት ሳማሃብ ኣምላኽና ተከበብሱ ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ና ሃይማኖት ቀረቡና ዋትና ንሓትና ንዓርፍ ታታ ኣጉርቲ ካይማትካ ኣቡና ራጽየን ለተትንሳኤ ነብሲ ኩሉ ናታት ዓርፍ ሶስ ኣምላኽና ኣብ ኢየሩሳሌም ቆርብ ወይኒ ብመረም በብርሃት መጋረጃ ጻፍትን ባባት ኣቁሕ ቤተ መቅደስ ተሓል ይባርኽ ወኣምላኽና ወክርስቶስ ኣምላኽና ካብ ዝንታናት ኣይኩም ከምራሃሎም ኣብ ቅድሚ መፍረን መደንቀጽን መንፈት ዘቕርቡ በለሎም ንቐት ሰብነት ሓጉስ ማዕሰት ተኣስሩን እትን ኣምርኮን ዘሎ ታትተን ኣምላኽና ኣድሕኖም ባኻብን ኣብ ሰማያዊት መንግስት ዘክሮ ዓይነ ሓጢአት ኣድሕንስ ባረኽ ጣዕን ዘለዓለም ሓል ጎይታ ንሊቃነ ጳጳሳትን ጳጳሳትን የኤጲስቆጶሳትን ንካህናትን ንኩሎም ህዝበ ክርስቲያንን መሐሮምን ይቅረበለሎምን ሰማይ ይስማዕ ምድሩን ጽንት በል መሰረታት ሕንዙን ይደንግጾ
ተቀመጥኩም ተንሱ በፈቃድ አቡ ወረደ ማርያም ታንገደ በንጹህ ድንግልና እግዚአብሔር ተወልደ ምብራቅ ተመልከቱ አብደን በእንስሳ ተነብረ ገጽ በረከት ንግስነቱ ተቀበለ ከበጥባት አድዩ መግብና ደለ ከም ህፃናት በገሃድ ተመላለሰ ከም ሰብ ተራእየ በብኑ ይስተዓበየ ኣብ 30 ዓመት ኣብ ዮርዳኖስ ተጠምቀ አንሰስወ ገሃደ ወስረየ ከመ በበከለይከ በሰላሳ ክረምተ በዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛት ጸልማት ሰዓረ ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድር ቅዱሳት ተባትከ እግዚአብሔር በሰለስትነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዝኡ ትሕትኑ ኣርኣየ ተዝክረነ እተን ሰብ ዝፈጠረን ኣዳም ካብ ኣርኦት ሓጢኣት ምን ተሓራ ናፃ ከውፅእ ኣእዳው ንመከራ መስቀል ዘርግሐ አንተ ዳዊት ከሳወስ ለሌት ተባቲ አመ ያገብዎ ንሳ ህበዘ በደዊሁ ቅዱሳተ ወበጦአተ ለእንበለ ነውረ ተታንዑ ዝሓዝለን ውትበአማን ንሰማይ ናባኻ ናበቡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት ምንተኻትኩም ዝቁረስ ስጋ እዩ እንኩ ብልዑ በሎም ኣሜን እስየብሃከ አምላክነ ከንቱ ውእቱ
نماين وينن حويسو أمسجن بارخ مو نتوم ناتو قدسان دك مزامرتو نصحان حوارياتو نزطوازي نبجا بزحات من تخاتكم زفسس دمي يلهبو አይሁድ ሐዝቦነ ተሰራዊት መላእክት በመፍራህም በመርዓደን ቆመሩ ንዑዋ መጋባ ቆምዎ አብዕን ዘይት ሰቀልዎ በመስማር ሸንከርዎ ርእሱ በትር ወቅዕዎ ጎኑ ብኹናት ወግዎ ንእስራኤል ንሰብዓይን ካብ ሓደ ምን ማያንቲዑን ዘስተዮም ንጽሙ ሓሞትን ከርቤን ዝተሓወሰ አስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቃል ኪዳን ነቦታት ዘተስፎም ንምውታት ከተንሶም ሞተ ንዜኑ ونتعمنك لك ربع زيد مسكال أوررو وبتا كنزو بحدش مقابر قبرو أبصار ساي معلت كاموتات تفليتن زين أبت دك مزامر تاكيبو ملو زلو آتوه أبترهاتيون كاترا يوم بربع معلت نسما يبت عرقل قزين هاي أبتصفى تطبيو لأزازوم أب حمسا معلتي منفس قدس كم حلال تحوش دلهم بناي كلها قرات فانقاتات وانتزاربو نابز حبس تزين نابز توازون كما تاتو متقدس منفس كا تدلنا هاي قويتانان مدحنينان يس كرسوس سقان دمن كقبرو نزل عالم عالم بعلخا سقاي زبلعي دمي ونزسته مساي كنبريو انا ونمسو كنبريا إلكا خمسة زاربكا آمين كل هذه نقول بخان زلالم هيوتن كبرتات حاجات من سهم كونم حدا غير كابهم هابن يبر بزياك منفس وفوزنا فزنتو برسفورا
زلا كل عالم زلا كل العالم بروك اسمه لك زعبير بروك اسمه لك وبروك جماعة فسمع እግዚአብሔር ويتبارك ስመ ስብሐቲሁ ለይኩን ለይኩን ብሩክ ليكون በኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ሰላም ለኵልክሙ መንፈስ አይቴ ብሔራ ለጥበብ አይቴ ማህደራ አይቴ ደወላ ወባይቴ ተረክበ አሰረፎኖታ ነጥበብ ሃገር አበይ ምሕደርያ ኸበዩ ወሰነ ኸበዩ أزر مقدا خبيت رخبة بحر تساقيرو بغيح ورك من تشايتا لعل دمنا ديب زوردا خمنيو واتسب مقدا يفلتاني وبحر سبون يلا كاب كله سب ترسعت كاب كله عواف سماي وانت عبت نعاز طري مسك زيابير تعالى رخو نعاز صلوها موتي فوتو خاب تحين كاب كله نبرت كو خبت تدمق مزبران ناسنا تاترت نساخم قدامي تخوينات نبتركب أبرقان كلان كله تحدث بتولد ونام نفس تاركان ثم حلالك لسا كاب كبر عنكو تبل الخبر هاي مزازنانيو مخرنت إزازنا تايو صنعاتنا عمران ونا تايو نقصات باي نقصو حيالاتون با تركي يحفو عبيت باي خبرو مكان انت با رست منقصة سماياتي ورسو
نذكروا تفكر نتحلوا تحلوا نعاد دلي خام وقصير رخبوا بمقد تخيد حقا سب تحدر نذكروا تريد من تخدموا من مزاقبتهم تلا ختملن بأسر تلك تملالس اتنخلو زفلت نفنسو يفلتا اتنخلو تمرمر مقد داغ معي بزوني هايكو فتاوي إسرائيل قدس نهابو بدحر زي مدري ترأيت كم سبب وانت ملالست انه قزع رسا بيتا نتت جوعات عنو داخا قمت سبحتا حاردت ناي قزع رسا ويني أبقى زلت ما أداونا سنادت أقل قلتا بنوي حسبكت فلتت زي بلونا باي القس النابلت الآخر نتو ما يمروت قولون كا حبستي بلعو ويني ونستي ودنقرن حديكم بهوات نبرو النابلت سوعت سبب تتبهلقنا بطبعات سقود تبجونا بمفساس دمون تشايتنا نزل عالمنا عالم المنقصون سحارينا مدحانينا يطبب مدحانينا ودو وبزوانا بطبع سقاه وتسايطنا فنزهات دم وهرنا فمنقص العالم عالم كما بسماء كما هو بحمد رسالنا ليلتنا هذا يوم لنا وسعنا وجبنا كما نهدي ناي برهان እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት ኣሲራ ንዝነበረት ነብሲ ፈታሕኻ ኣብ ፀልማ ተቆሪና ዝነበረትካ መከራ መስቀል ሓደ ወድኻ ታኻ ማማትና ዝፈታሕኻ ዝኸብደና ኩሉ ዘርሓት ፈተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ወኩሉ ንዝሓዝካ ጎይታናን ኣምላኽናን ኣቡን ጎይታናን መድሓኒትናን ኢየሱስ ክርስቶስ መጋረጁ ብርሃን ቅድሚ ገጹ ወንሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ቅዱሳን መላእኽቲ ህልዎም ኩሉ ብምርኣይ ዝርዕዱልካን ዝውድሱኻን እምባታት ዘምክኾም ስሙ ክንገር ከሎ መዓሙቓ ዝስጠቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ንምድሪ እውን ቀላያትን ሓቢሮም ይርዕዱልካ ብኡ ኩሎም ሰራዊት ጠላኢ ዘጨንቕ ዲያብሎስን ወደቐ ኣራዊት ተረግፀ ከይሱ እውን ጠፍአ በኣኻ ዝኣምኑ ኣህዛብ ብኡ በርሁ በኣኻ ዘፀንዑ ኦ ጎይታ ህይወት በኣኻ ተረእየ ተስፋ ከዓ ፀንዐ ወንጌል እውን ተሰብከ
ጥፍኣት ማሰነ ዘይጠፍእ ጸንዐ ወጎይታ ኩሉ ትእዛዝ ኣምላኽና ኣብዚ መሕወይ ሕብስቲ ዝን ስጋ ወድኻ ክንቅበል ኣብ ቃዓና ኣብዚ ጽዋእ እዚ ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡ ምስ መንፈስ ቅዱስን ክብርን ስልጣን ዘለካ ሎምን ኩሉ ሰዓት ዘለዓለም ዓለም ኣሜን። አቆበከ አበሳነ በከ መምሕረትከ ወአቆበከ አበሳነ መምሕረትከ አምላክነ ወአቆበከ አበሳነ ወይኬልልዎ ለመድኃኔ ዓለም ሥጋሁ ወደሙ መድኃኔ ዓለም አሜን። በጊዕ ምፃቦ ክንሕጐስ ብዒንትና ንርአዮ በዳውና እውን ነጥባሓዮ ከምዚ ሕብስቲ እዚ ሓደ ይኹን ደሙ እውን ናብዚ ጽዋ እዚ ይፍሰስ ይምላእ ነዚ ሕብስቲ ክቕበል ከሎ ኻባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ኣሜን። አብ ወልድ አልባሪያው عمد كان عندنا أثناء
ሃይማኖት አቅንያ አጽየን አጠርት አብሐሲኻ መሐል أبنا ዝናብ ዝናብ ግእዝ ብዝተለወጠ ቀለም ብዝጎደለ ግዜ ብዝሓለፈ እስካብ ዝወደቐ ደም ብዝነጠበ ብዓይኒ ምሕረትካ ነፅፈኒ አስተውዕል አሐዱ ቅዱስ ቅዱስ አሐዱ መስቀል እግዚአብሔር ምስለ ኩልክሙ መንፈስ
እግዚኦ መሐረነ ክርስቶስ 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 እግዚኦ ክርስቶስ እግዚኦ መሐረነ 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 ክርስቶስ እግዚአብሔር አምላክና ብንስሐን ዘለው ህዝብካ ተመልከት ከመጠን ዕቤቶካ ያቀረበለሎም ከም ብዙሕ ምሕረትካ እውን ደም በደሎም ደምስሰሎም ካብ ኩሉ ከሰውሮም ንሓልዎም ዝቀደመ ኣበሳኦም ብሰላም ይቅረ ኢልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ጎይታና መድሓኒና ኢየሱስ ክርስቶስ ሞገስን ምሕረትን ምስሉም መንፈስ ቅዱስን ምስጋናን ጽንዓትን ዘለካ ሎም ኩሉ ዛዕን ዘላለም ዓለም ተንሥኡ ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ጎይታ መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ
እዚና የአማኑኤል አምላኽና ናይ ብሓቂ ስጉን ደመን እዩ አሜን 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 سعد حريت انزفا زنا غويتانا نملخنا مدحينا يذكر بولتو غندن زخنت كاب قدس مريم زوسو مس ملكوت حدث غبرو تكون دمن كم زخنا نعو بزي متحواس من دبلاق بزي من فلاين من لواط بزي من بيتنا بلاطس مسنا مسكرنت سمايت زخنا من تانا من تيوت كلنا حلف ذهب يو آمين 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 ملكوت خاب تسبيتو كتحن ساعات ويكم قطبة عين خمزة يتفلي من كابو بمنات نزقبلو هيوة مدحانية نحرقات حاتياتن خون من تانا حلفها بو آمين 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 إمن ونزينا قويتانا نبلغنا مدحينا يذكر الصوص تكون دمن كم زخنا نعو مسكانا كبرن سقرات نزقبو يمسلوا سما يابو مسمحوي منفذ قدس لهم كل سعين زلالم عالم آمين أبديت كان قصي تاريخ سلام لك نبلاجي مريم من سبق عجيب أنا قاتل الوقت تملك فذاك ملك ما على بس قاعد يا أملاك Hello. ومريم بسالك صلوات وتعالى نداي ولدنا استغفرت ورد ما دوس بل كان تكمن بس كده بنا
ሰላም ለክም ሰማይ ላረፍታት የለን ሆያና ለማንቶም ተገስ ሰላም ለክም ጻድቃነ ዛት የለት ኩልክም ድማን ሰባት ማጥክሙ ቅዱሳነ ሰማይ ወምድር ማህበረ ሥላሴ አንቱም እንተ ማርያም እሙ ተማይጸነ ዚዮ ኮነኔ ካባል ሀገር ወጥርከ ከነ ለወልደ ሀገር እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ አንተ ማርያም መሐረነ ክርስቶስ አንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ አሌለነ ማርያም ይክፍለነ أراكم تاسكابم فرين عيبم تاركان سالسيت تاخانو أب كل حد يدم أنا ما عندهم أحسن أنا كسر متكوري كمي إلهم حجي أمانو كاموت كريهم دزخونسي أتوي زروخبون دك أمزامرتو مناغرو منبره كناها بزنغرزز اللين زلمنن صلايو كاموت كمزفرح كحسبن كرئنمو
ንኣይሁድ ኣላዒሉ ኣብ ልዕሊኡ ኸትንስእ ክቐትልዎ ሽዑ ብሞትን ኩሎም ሞታት ህይወት ምእንቲ ክህብ እዩ ከመይ ምእንቲ እዚ ስርዓት እዚ እዩ ሰብ ዝኾነ ስለዚ እግዚኣብሔር ሞተ ክትሰምዕ ከለኻ ኣስተውዕል ሞቱ ስለምንታይ ኮነ ቤናይ ምሳሌ ኸ እዩ በል እንሆ ጴጥሮስ ነገር ሞቱ ከም ዝናበለ ነገረካ ብመንፈስ ሕያው ክንሱ ብስጋ ሞተ መለኮት ብህላዊ ሕማም ስጋ ዘይቀርበ ክንሱ ብፍቓድ ሕማም ስጋ ተቐበለ ካብ ቀዳማዊነቱ ከይተለወጠ መከራ ስጋ ከይተንከፎ ከም ቀደሙት ነበረ ካብ ወገን መናፍቃን ንክርስቶስ እትዛረብ ነፍሲ ነይራቶ እያ እዚ ዝበልካዮ ባሃየብለናን እዩ ነዚ ዘፍርሶ ድማ ኣብ ቅዱሳት መጻሕፍቲ ዝፍለጥ እዩ ከመይ ነቢ ኢሳያስ እግዚኣብሔር ኣብ ከም ዝበለ ነፍሰይ ዝተመረቶ ዘፍቅሮ ወደይ እዚዩ በለ ዝብል ሰብ እንተሎ እዚ ብዛዕባ ኣብ እዩ እንተተባህለ ኣብ ነፍሰይ ስለ ዝበለ ንኣብ ነፍሲ ስለ ዘላቶ ትዛረብ ዶ ትኽእል ኢኻ ኣብ ነፍሰይ ብምባሉ ደኣ ኣብ ነፍስ ከም ዘላቶ ሓስብከ ኣየናይ ዳንደ እዩ ከምኡ ድማ ብዛዕባ ወልድ ነፍሰይ ጓሃየት ንነፍሰይ ክወስዳን ከተንስኣን ስልጣን ኣሎኒ ብምባሉ ብዛዕባ ወልዲ ከምዚ ክትዛረብ ከመይ ኢልካ ትኽእል መናፍቃን ነዚ በሉ በዚ ምኽንያት ከዓ ነፍሲ የብሉን በሉ ከመይሲ ንኣብ ነፍሰይ ስለ ዝበለ ነፍሲ ኣላቶ ብምባል ከምዘይግባእ ግናኸ ከምዚ ዝበለስ ብምሳሌ ጥራይ እዩ ነዚ ከዓ ብመጠን ዕብደቶም እዮም ዝተዛረቡ ኣቱም ዓያሱን ዕውራት ልብን ከመይ ጌርኩም ብዘይኮነ ነገር ትካትዑና ኣቐዲምና ጎይታና ሰብ ብምዃኑ ትዛረብ ነፍሲ ከም ዘላቶ ብምስክርነት ቃል ቅዱሳት መጻሕፍቲ ነጊርናኩም ነርና ከመይ ጌርኩም ዳኣ ነቲ ቃል መጻሕፍቲ ናብ ዘይቅኑዕ ኣባህላኹም ትልውጥዎ ኣለኹም ንስኻትኩምሲ ነቲ ዘይልወጥ ቃል መጽሓፍ ክትልውጡ መጽሓፍ ነቢ ኢሳያስ ነፍሰይ ዝሰመረቶ ዘፍቅሮ ወደይ እዚዩ ስለ ዝበለ ደኣ ከመይ ጌርኩም ንኣብ ነፍሲ ኣላቶ ትብሉ ኣለኹም ኣብ ንወዱ ነፍሰይ ዝሰመረቶ ዝበለ ብዛዕባ መንፈስ ቅዱስ እምበር ብዛዕባ ስጋዊት ነፍስ ኣይኮነን ከመይ ኣብ ከም ወዱ ስጋ ኣይተዋሃሃደን ከምኡውን ቀይሳውያን ስጋ ጎይታና ነፍሲ የብሉን በሉ ኣርዮሳውያን ኣብ ወንጌል ቃል ስጋ ኮነ እዩ ዝበለ ቃል ስጋ ነፍስን ኮነ ኣይበለን በለ ስለዚ ኣነ ንኩሎም ዘረብኦም ክምልስ ከሎም ከመይ መጽሓፍ እግዚአብሔር ካብ ምድሪ መሬት ወሰደ ንሰብ ከዓ ፈጠሮ ይብል ንሰብ ፈጠሮ ብምባሉ ከዓ ምእንቲ ነቲ ኣብ ሰብ ዘሎ ኩሉ ፍጥረት እዩ ከምኡ ድማ ቃል ስጋ ኮነ ኢሉ ክዛረብ ከሎ ብዘይ በይና ሓጢኣት እንሆቲ ኣብ ስጋ ዘሎ ኩሉ ኣለዎ ማለት እዩ ዳግም ድማ እግዚአብሔር ንሰብ መንፈስ ልቢ ጸላም ከብዲ ኮላሊት ኣሙዑት ሰራውር መታንት ኩሉ ህዋሳት ስጋ ብውሽጥን ብደገን ፈጠረሉ እዚ ኩሉ ንሰብ ዝፈጠረሉ ቅኑዕ እዩ መጽሓፍ ከዓ ነዚ ኩሉ ኣምሳላት ኣይዘከረን ግናኸ እግዚአብሔር ንሰብ ፈጠሮ በለ ንሰብ ፈጠሮ ብምባሉ ነቶም ዝዘከርናዮም ንኩሎም ኣምሳላት ዘይተዛረበ ከምታ ኣቐዲምና ኣምሳላት ሰብ ዝዘከርናዮ ጎይታ ድማ ፍጹም ነፍስን ስጋን ከም ዘለዎ ኣጸቢቕና ተረዲእና በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን አሜን ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ በሰላም ወበፍቅር ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ
ነገር አበኒ ከመንሳእ ዘንተ ሥጋ ወደም ዘንበለከ አበኒ እግበር ፍሬ ዘያሰምርከ ከማስተሪ ስብሐቲከ ወየወለከ ዘገድር በተአምኖ ፄዋ ከአበ እግዚኦ ስመከ በላዕሌነ ስማያ እኩት ወለከ ስብሐት ለዓለም ዓለም እስመ ኃያል እኩት ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስብ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስብ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በከመ ብዝኃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበጥብሲ ሰብሕዎ በአውታር ወበእንዚራ ሰብሕዎ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን።
አኩቶ እግዚአብሔር ትሳቶ ነስያነ ከመደ ሕይወተነት ይኩነነ ፈውሰ ዘተመቶ እግዚአብሔር አምላክ ንጉሰይን አምላኸኝ ልዕለ በለካ ኣለኹ ንስምካ ድማ መቐመስግን ኣለኹ ለመን ኩሉ ሰዓን ዘለዓለም ዓለም ዘበሰማያት ኢታነ ምስጋዎ ቅዱስ ወይም ደሞ ለክርስቶስ ኩሉ መዓልቲ ባርኸካ ንስምካውን ምስጋና ቅርብ ንዘላለም ዓለም በሰማያት ይደልወና አመንሳ አደብ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ዛረብ ስጋ ዘለበሰ ኩሉ ድማ ንቅዱስ ስሙ የመስገን ዘላለም ዓለም አቡነ ዘበሰማያት ከም በሓድሽ ኩለነ ዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልመነ ኣለና ልማነና ይንዓቐና ይትቆጣዓናን ምሕረቱ ወንቀባና የርሓቐን ሞስ መማሪ ውእቱ እግዚአብሔር አምላክነ ኣብ ሰማያት ነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ከምታ ኣብ ሰማይ ለማህበልና ንሕናን ዝበደልና በደሎን ከም ዝሕደግናሎም በደልና በሳና ሕደገልና ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ይማመን ኦብቲ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ተህሊናኺ ድንግል ስጋኹን ድንግል ኣደ እግዚአብሔር ሰራዊት ሰላም ለካል ስሬት ሀይነስ ፍራት ኦ ምልዕተ ጸጋ እግዚአብሔር ምሳይ ኦ ፍስሕት ደስ በልኪ ኃጢአትና
أفكر وجهي يسوع كريستوس من تنا عرت لمننا آمين وقويتا ناي كل أملاخي وقويتا ناي كل نقصي وقويتا ناي كل أملاخي وقويتا ناي كل ملاخي وقويتا ناي كل مدحني وقويتا ناي كل فرادي وقويتا ناي كل محوي وقويتا ناي كل مقابي وقويتا ناي كل سساي سقا ودخا مسقانا حد خمس قبر كادم قبو خادما مسلمنا خمس حوسكا خم ونعخا مفرها بلبنا لنا يا ملخوتكا ونابحلنا نحد نحنا سقاويانينا موحق سقانا حسب سرح سقاونينا نسرح منقد سقاونينا ننبر نعاها نسخادا منفسا ومنقد مرحانا منفسا وحقونا لبمنا نسخا نعانا منقد منفس مرحانا نعانا نحاتا نتدا محيركا ناشعخا محارة تبهال نصاد كان سبب مقبارهم يخاتم عرهم كم صدقهم نتفاديهم يتذكر أبسانا تقدم بدلنا يتذكر وقويتا محرتك غلط في مصانا نباخان ترع نباخان أوي نباخان مهللا لنا نزل على مالم يتذكر لنا أبسانا ذاتكات كبانا سايلك اكزيو ابيك نصرم ابيك ناويو ابيك من بل وملائكة سماء وقيتا نقبل عنا خاصتنا يدم كان كم قال كم سخازن برق برلنا وسيسقى النفس يخن لنا ثم ذي قربنا دم مسخاخ النبر جابير أملاخنا خمس تعدم كاننا وخن قرب مع منفسا وتبعات عدلنا كما خاسر حقنا زبل خلق تعالينا نلمنا كالنا عين لبنا نابرهلنا دعالك عدلنا سلام كابز حلنا عمو مفوز دخم برتع تأسر فتح حزنون عزيز فحلم زلو دما كبهم تميم زلو يكايد برخزر كحلو ناتن وقتن كواغرنا كوغروابتنا كتر عقلنا نلمنا كالنا نتم لبهم زترهر لبهم كترهر سقام نفسنا بي ونفس سلامنا فقر نفسني تنكمر احنا دمنا قرئنا المزجبير املغنا بهم كثير نلمنا كالنا وقويتا نفس زعرفوا بارتك ابونا سلاسي ولا تنسى نفس كلهم سمعتات انقصد ما يعرفنا علم مسائل كايد محرتك عولا نبلا ابونا زب السمعات اب سمعتنا بربنا قدس انقصد خاتمتا فقارك خمتا بسمايكم ودمام قريب نعيلة نقرانا لو ما هبنا نحنا نتبدلنا بدلهم تقلنا وفاد هنا نمبر فتنا يدتونا مستن حايل كبرن نزل عالمنا تايم امين وعدنا قدس انقل مريم يا قدس جبريل ملاك سلام لك له اخذ انقلخي تقاهون انقلخي عدك زيابير بيتا سراوي سلام لك له خبن سبرخديخي رما تنكم برخي ومن تتقى زيابير مساخي وبستي تسير اتيادنا نخعد قلنا نفت ودخي يذكر صوت من ثانا محزن من اللامين
ይርኩም ርኅሩሕ ፈጣሪና ኣብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ቅዱስ ኣምልኾ ንውዳሴ ንምስጋና ንንስሓ ቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ሎሚ ኣብዚ በዓል ዓብይ ጥምቀት ናይ ጎይታናን መድሓኒትናን ኢየሱስ ክርስቶስ እነብዕለሉን ንዝከረሉን መዓልቲ ኣብ ዙርያ መቕደሱ መፂኹም ነዚ ክቡር በዓል ከተብዕሉ እናደለኹም እናባሃክን ዝኾነ በዚ ዘሎ ግዝያዊ ሕማም ምኽንያት ክትመፁ ዘይከኣልኩም ኣብዚ ዘለኹም ኮንኩም ብጥብዓትን ብኣንቃድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ሕማም ኣብ ፀበባ ኣብ ሽግር ኣብ ፀገም ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንዓና ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ስለዚ ስጋና መግቢ ማይ መፅለሊ መዕቀሊ እንተዘይረኸበ ብቁሪ ብሃሩር ብጥሜት ብፅምኢ ይጉዳእ እዩ። ከምኡ ከዓ ነፍስና መግባ ቃል እግዚኣብሔር እዩ። ስሲታ ለነፍስ ቃል እግዚኣብሔር እዩ። ቃል እግዚአብሔር እንደዘይተመገበት ትእዛዛትን ሕጋጋትን እግዚአብሔር እንደዘይተመላለሰት ከምኡ ነፍስና ትጉዳእ። ነፍስና ከይትጉዳእ ምእንቲ ነፍስና ከይትጠም ምእንቲ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ዮሐንስ ኣብ ዝፀሓፎ ምዕራፍ 1 ካብ 29 ክሳብ 34 ንጽባሒቱ ዮሐንስ ንጎይታ ኢየሱስ ናብኡ ክመጽእ ከሎ ረኣዮሞ እንሆ ኃጢአት ዓለም ዘርሕቕ ገንሸል ኣምላኽ በለ። እቲ ብዛዕባኡ ሓደ ሰብኣይ ድሕረ ይመጽእ ንሱ ቅድመይ ነርኢ እሞ ንሱ ቅድመይ ኮነ ዝበልኩኹም እዚ እዩ። ኣነ ድማ የፈለጥክዎን ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኩ። ዮሐንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርኢኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ከጥምቕ ከሎ እትሪኦ ዘለኻ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ኸኣ ርኢኹ እሞ ንሱ ወዲ ኣምላኽ ምዃኑ መስከርኩ እዩ። ስለቓላቱ እግዚኣብሔር ዝተመስገነ ይኹን። ዮሐንስ መጥምቕ ንጎይታ ኢየሱስ ክርስቶስ ኣማዕድዩ ክመጽእ ከሎ ምስ ረኣዮ እንሆ ኃጢአት ዓለም ዘርሕቕ ገንሸል ኣምላኽ። ዮሐንስ መጥምቕ ንመጀመርያ ግዜ ዝፈለጦን ዘምለኾን ዝሰገደሉን ኣብ ማሕፀን ኤልሳቤጥ ወዲ 6 ወርሒ ከሎ እዩ። እምከርሶ እሞ ኣእሚሮ ሰገደ ቃል ኣብ በእዝኑ ሰምዐ። ኣዴና ቅድስት ኤልሳቤጥ ኣዴና ቅድስት ድንግል ማርያም ካብ ናዝሬት ኣብ ዝባን ይሁዳ ዘካርያት ምስከደት ኤልሳቤጥ ንዮሐንስ መጥምቕ ናይ 6 ወርሒ ነፍሰ ጾር ነይራ እዩ። ኣዴና ቅድስት ድንግል ማርያም ሰላም ንዓኺ ክትብላ ኮላ እዚ ካበይ ኮነለይ ኣደ ጎይታይ ካበይ ኮነለይ እንሆ ድምፂ ሰላምታኺ ምስ ሰምዐ እቲ ሕፃን ብሓጎስ ኣብ ከርሰይ ብሓጎስ ተሰራሰረ።
ስለዚ ዮሐንስ ካብዚኡ ኣምልኹኡ ዝጅምር መጽእ ከሎ መንግስቲ ኣምላኽ ቀሪባላ እሞ ኃጢአትኩም ኣሚንኩም ተነስሑ እናበለ ከጥምቕ ከሎ እቲ ቅድመይ ዝነበረ ድሕረይ ይመጽእ ኣሎ እቲ ድሕረይ ዝመጽእ ቅድመይ ዝነበረ እዩ ኣነ ምድራዊ ንሱ ግን ሰማያዊ እዩ ኣነ ትሕት ክብል ንሱ ግን ልዕል ክብል እዩ እቲ ሰማያዊ ናይ ሰማያት እዩ ዝዛረብ እቲ ምድራዊ ግን ናይ ምድሪ እዩ ዓውዱ ዘጽርየሉ መስአ ኣብ ኢዱ ኣለዎ ንዓውዱ ኸዓ ብመስኡ የጽርዮ ነቲ ምህርቲ ናብ ማዕከን ይእክቦ ነቲ ፍርዳድን ነቲ ሓሰርን ከዓ ብዘይ ጠፋዕ ሓዊ የንድዶ ስለዚ ንንስሓ ዝበቅዕ ፍረ ግበሩ እናበለ ኣብ ባሕሪ ዮርዳኖስ የጥምቕ ነበረ ጎይታ ኢየሱስ ክርስቶስ መምህር ትሕትና ስለ ዝኾነ ድሕሪ ኩሉ ተጠመቐ ይብለና ወንጌል ኩሉ ህዝቢ ምስ ተጠመቐ ድሕሪ ኩሉ ተጠመቐ ክጥመቕ ምስ መጸ ዮሐንስ ገሪሞ ከቢድዎ እውን ስለዚ ብትሕቲኡ ምስ መጸ እንታይ ለኸጥምቐካ ኢሉ ኣነ በኣኻ ክጥመቕ ይግባኣኒ ፈጣሪ ብፍጡሩ ከመይ ኢሉ ይጥመቕ ፍጡር ብፈጣሪኡ ክጥመቕ መምህር ከመይ ገይሩ ብተማሃራዩ ተማሃራዩ ብመምህሩ ስለዚ ኣነ በኣኻ ክጥመቕ ዝግባኣኒ ስመ ኣብ ብከ ወስመ ወልድ ለሊከ ወስመ መንፈስ ቅዱስ ህልው በሃብየከ ባይደ ኣጠምቅ በስምከ ወበስመ መኑ ኣጠምቅ ችያከ ስም ኣቦ ኣባኻ ኣሎ ስም ወልዲ ንስኻ ኢኻ ስም መንፈስ ቅዱስ ኣባኻ ህልው እዩ ንኻልኦት ብሽምካ እየ ዘጥምቖም ንዓኻ ብስመን ከጥምቐካ ወልዱ ለብሩክ ከሳቴ ብርሃን ወዲ ብሩኽ ኣምላኽ ገላጽ ብርሃን እንሆ ኃጢአት ዓለም ዘርሕቕ ገንሸል ኣምላኽ እንዳበልካ ኣጥምቐኒ ኩሉ ጽድቂ ክንፍጽም ይግባኣና ኢሉ ኣብ ትሕቲ ዮሐንስ ድንን ኢሉ ተጠሚቑ ኣጽነነ ርእሶ ከመይ ኣጥምቆ ገብሪ ገሊኡ ንኸጥምቆ ኣብ ፍጡሩ ርእሱ ኣድኒኑ ተጠሚቑ እዩ ክጥመቕ ከሎ ኸዓ ነቲ ኣብ ባሕሪ ዮርዳኖስ ዝነበረ መጽሓፍ ዕዳና ደምሰሶ ወሰጠጠ መጽሓፈ ዕዳሆሙ ለኣዳም ወለሔዋን እቲ ናይ ባርነት ዕዳ እቲ ናይ ባርነት መጽሓፍ ከምቲ ሐዋርያ ጳውሎስ ኣብ ቆላስይስ ምዕራፍ 2 ኢልዎ ዘሎ ነቲ መስቀል ነቲ መጽሓፍ ዕዳ ቀዲዱ ደምሰሶ እዩ ኣብ ባሕሪ ዮርዳኖስ ንዝነበረ ብጥምቀቱ ኣብ ሲኦል ንዝነበረ ኸዓ ኣብ ግዜ ስቕለቱ ሳልሳይ ሰዓት ነፍሱ ካብ ስጉኡ ተፈልዩ መለኮት ዝተዋህዶ ነፍሲ ሲኦል ወሪዱ ነቲ መጽሓፍ ዕዳ ደምሲሱ ነቶም ነፍሳት ሓራ ኣውፂዎም መወዳእታ ናይ ጥምቀት ስቕለት መወዳእታ ናይ ጥምቀት ትንሳኤ መወዳእታ ናይ ጥምቀት ድሕነት ስለ ዝኾነ እንሆ ኃጢአት ዓለም ዘርሕቕ ገንሸል ኣምላኽ ኣብ ናይ ንግሆ ወንጌልና ወንጌላዊ ቅዱስ ሉቃስ ኣብ ዝጸሓፎ ስጋ ዝለበሰ ኩሉ ክድሕን እዩ ዝብል ብስራት ሒዙሎ ስጋ ዝለበሰ ኩሉ ምድሓን ኣምላኽ ክርኢ እዩ ስለዚ ጎይታናን መድሓኒናን ኢየሱስ ክርስቶስ ኣብ ባሕሪ ዮርዳኖስ ክጥመቕ ከሎ ንዓና ኃጢአትና ነስተስርየሉ መሰል ውልድነት ንረኽበሉ ምስጢረ ጥምቀት ምስጢረ ድሕነት ሰሪዑልና ክሰርዖ ከሎ ምስ ኒቆዲሞስ እናተዘራረበ ሰሪዕዎ ሰብ ካልኣይ እንደዘይተወልደ ንመንግስቲ ኣምላኽ ክኣቱ ኣይክእልን ኒቆዲሞስ ይረቆ ስለ ዝነበረ ሰብ ከመይ ኢሉ ምስ ተወልደ ናብ ማሕፀን ወላዲቱ ክምለስ ከመይ ገብሩ ይኽእል ምስ በሎ ጎይታናን መድሓኒናን ኢየሱስ ክርስቶስ ሰብ ካብ ማይን ካብ መንፈስ ቅዱስን እንደዘይተወልደ መንግስቲ ኣምላኽ ክሪኣ ስለዚ ብጸጋ ጥምቀት ኃጢአት ይሕደገልና
بسقات أمكت أي ورشة حتيات نحسانات أي ورشة حتياتن بحلينان بقبرن استقبرن عبيتي يحدك بسقات أمكت مسل ولجنة نركب ስለዚህ ሰብ ካማይን ካመንፈስ ቅዱስን እንደዚህ ተወልደ ለመንግስት አምላክ ከሪያ ሁሉ ጊዜ ኣብ ጸሎተ ሃይማኖት ለስርየት ኃጢአት ከአብ ሓንቲ ጥምቀት ነአምን ያበለት ቤተክርስቲያን ወይታናን መድኃኒናን ኢየሱስ ክርስቶስ ኣብ ባሕሪ ዮርዳኖስ ክጥመቕ ከሎ ምስጢረ ሥላሴ ተገሊጹ ዘለናዮ ቅንያት ከዓ አስተርእዮ ተባሂሉ ይጽዋዕ አስተርእዮ ማለት መግላጽ ማለት እዚ ምግላጽ እዚ ምግላጽ ናይ አብን ናይ ወልድን ናይ መንፈስ ቅዱስን ምግላጽ ናይ ሥላሴ እዩ ከመይሉ ምስጢረ ሥላሴ ኣብ ባሕሪ ዮርዳኖስ ተገሊጹ እንተዳኢልና እግዚአብሔር ወልድ በቲ ካብ ኣዴና ቅድስት ድንግል ማርያም ዝወሰዶ ስጋን ነፍስን መለኮት ኣዋሂዱ ክጥመቕ ኣብ ትሕቲ ዮሃንስ ክደንን ከሎ እግዚአብሔር ኣቦ ከዓ ካብ ሰማያት እንሆ ዝፈትዎ ወደይ ንሱ እሞ ንዕኡ ሰምዕዎ ዝብል ድምፂ ተሰምዐ እግዚአብሔር መንፈስ ቅዱስ ከዓ በአምሳር ርግብ ኣብ ርእሲኡ ክዓልብ ከሎ ተራእየ በዚ ከዓ ኣብ ባሕሪ ዮርዳኖስ ምስጢረ ሥላሴ ተፈጸመሉ ኣብ ባሕሪ ዮርዳኖስ ድሕነትና ዝተፈጸመሉ እዩ ባሕሪ ዮርዳኖስ ኣብ ትንቢት ነቢያት ብዙሕ ትንቢት ዘለዎ እዩ ንነቢያት ነገረ ድሕነት ከረድኦም ምእንቲ ኣብ ካልኣይ ነገሥት ምዕራፍ 6 ነቢ ኤልሳዕ ትሑት መምህር ነይሩ ይብሎ ደቀ መዛሙርቱ ሰፈር ጸቢብዎም ሰፈር ክሰርሑ ዕንፀይቲ ከምፁ ንበረኻ ምስ ወፈሩ መምህር ትሕትና እሞ ንሱ ከዓ ምስኣቶም ወፊሩ እዩ ኣብቲ ገንገም ባሕሪ ዮርዳኖስ ሓደ ተማሃራይ ምሳር ገይሩ ገረብ እንዳቆረፀ ከሎ እቲ ሓፂን ጥሒሉ ናብቲ ባሕሪ ኣትዩ ናብ ኤልሳዕ መፂኡ ኦ ኣቦይ እዚ እኮ ብልማኖ ዘምፃኽዎ ብዋሕስ ዘምፃኽዎ ገንዘብ ንብረት ሰብ እዩ ኣብዚ ጥሒሉኒ ምስ በሎ ነቢ ኤልሳዕ ዕንጨቲ ምፃለ ኢሉ ነቲ ቅራፍ ዕንጨቲ ናብ ባሕሪ ዮርዳኖስ ምስ ደርበዮ እቲ ክጥሕል ዘይግብኦ ዕንጨቲ ንውሽጢ ጥሒሉ እቲ ጥሒሉ ዝነበረ ሓፂን ከዓ ጸብለል ክብል ዘይግብኦ ጸብለል ኢሉ ምስጢሩ ከዓ እንታይ እዩ ሞት ዝግብኦ ወዲ ሰብ መት ዝግብኦ ኣዳም ድሒኑ ሞት ዘይግብኦ ንጽሃ ባህሪ ጎይታ ኢየሱስ ክርስቶስ ከዓ በቲ ዘለበሶ ስጋ ምእንታና ምእንቲ ድሕነትና መማቱ እቲ ኣብ ባሕሪ ዮርዳኖስ ዝፍጸም ተኣምራት ኣቐዲሙ ኣብ ትንቢት እውን ብዙሕ ጸጋታት ይግበረሉ ነይሩ እዩ ስለዚ ቅድስት ቤተ ክርስቲያን ሞተ ዘኢይመውት ሞተ ከመ ይስዓሮ ለሞት ሞተ ከመ ያህይዎሙ ለሙታን ዘይመውት ሞተ ንሞት ምእንቲ ክስዕር ሞተ ንሙታን ህይወት ምእንቲ ክህቦም ሞተ ስለዚ ምስጢረ ጥምቀት ካብቶም 5 ምስጢራት ቤተ ክርስቲያን ማደ ቤተ ክርስቲያን ኣዕኑድ ቤተ ክርስቲያን ኣዕኑድ ምስጢራት ናይ ቤተ ክርስቲያን ዝበሃሉ እቲ ሓደን ቀንድን እዩ ከም ክርስቲያን ከም ደቂ ክርስቶስ ከም ደቅታ ወልድ ዋህድ ትብል ቅድስት ቤተ ክርስቲያን ምዃንና መጠን ብ40 ብ80 ኢና ብጸጋ ጥምቀት ካብ ቅድስት ቤተ ክርስቲያን ብጸጋ ጥምቀት ካብ ኣብራኽ ሥላሴ ተወሊድና ደቂ እግዚአብሔር ንኸውን እዚ ከዓ ከምኡ ዝረኸብናዮ ብከምኡ ዝተዋሃብናዮ ጸጋ እዩ ስለዚ እዩ ከዓኒ ሐዋርያ ቅዱስ ጳውሎስ ናብ ቲቶ ኣብ ዝጸሓፎ ኣብዚ ናይ ሎሚ መልእኽቱ በዚ ምሕፃብ ማይ ገይሩ ከመይ ገይሩ ከም ዘድሓነና ከመይ ገይሩ ከም ዝወለደና ካበይ ከም ዝመፃና እንታይ ዓይነት ጸጋ ከም ዝረኸብና ኣብዚ ናይ ሎሚ መልእኽቱ ኣስፊሑ ገሊጹልና ኣሎ እዩ
نحناون قدمسي عياسو زي إزوزات قوقيات نبزح فتوة سجان تمنيتن التجزأنا بخفاءاتن كناعاتن ننبر كناتن نحد هنا نسأل لا نبرنا اتناي مدحانينا ني أملاخنان حياونتن فقرو نسب المستقل سجنا نسو بمحرتو بمحساب حدش لدتن بمحداس منفس قدسن يزاد حنا النمبر نحنا بزجبرنايو جبر صدقي يكونن كدغماء معرف تيتو معرف 3 قصري 4 اتناي مدحانينا ني أملاخنا حياونتن فقرون نسب مستقل سجنا نسو بمحرتون بمحساب حدش لدتن بمحداس منفس قدسن يزاد حنا النمبر نحنا بزجبرنايو جبر صدقي يكونن بمحساب ماي بحدش لدت بمنفس قدس نزولدنان نزاد حننان لولا بهاري فتارينا ويتانان مدحنان إسكريستوس أي بهار مسجانا يبصحيو تنيلكم سلسمعكم نتقبر وصلت كله زعبير اسمعهم سلقالاتو زعبير استمسجنا يخون رحس أو دعمتي قبرلنا تقاو ويتانان مدحنان إسكريستوسن فقر أملاخن عبرت منفس قدسن أبصر هاسيون قبل القدسان أبوتات نهارات كم زورده جونا بلعل كلنا عسفن دربن كوينيرد لقالاتو زعبير استمسجنا يهون باهرني يدي وقيدي ويردنا أدبارا براسو كمهارجيت بايرني
ወጉየት ወዮርዳኖስን ገባድርየው አድባራን ፈርአጹ ከመሃሪት ባይርኔ ብየት ወገየት ወዮርዳኖስን ገባድርየው አድባራን ፈርአጹ ከመሃራጅ ባይርኔ ወጉየት ወዮርዳኖስን ገባድርየው አድባራን ፈርአጹ ከመሃሪት ባይርኔ ወጉየት ወዮርዳኖስን ገባድርየው አድባራን ፈርአጹ ከመሃራጅት አሌሎ ያቆምሁ ወአስምዑ ወንጌለ ቅዱሰ ዜና ለእግዚእነ ወመድኃኒነ ኢየሱስ ክርስቶስ ዘዜነ ማቴዎስ ማርቆስ ሉቃስ ወዮሐንስ ቃለ ወልደ እግዚአብሔር ክርስቶስ እግዚእ ወአምላክነ
بللنا وانجيل كامر حنا بحيل خا دقفنا كبرنا حديكا تعرقنا كم محرت كم بدلنا يتخيدنا او دعمتنا بارخلنا قدسلنا صوري مايك نسقلكم يمو كاب كله ابساكم من حتياتكم من كسريكم يانا امن اللبوت يانا يسقال بخات ولكم يا خمس بالكاننا دما صوري ماي نصيكان كلنا صرينا حتياتنا ابسانا دمسلنا نعلم وين داق ما يحسبلنا نبال أبونا زب السمايات أب سمايات تنبر أبونا سمكاي قدس من استغاث مسا فقد كان تاب سمايكم دم أمري ونا إلى تنجرانا لما حبنا نحن نزودلنا بدلهم زحدقنا لهم بدلنا أوسنا بدلنا أب كفاد إحنا ننبر فتنا يتأتوا وجتي يا مريم بنك السلام أهون هذا جابير سلام لك كان سبب ركرسو ناجي أخي أوفيس أتيات ناصر هو وانجيل من قصة سمايا سوسر كوز أوفين أقويتنا مدحينا أن يذكر سواريانا قال نخنا كوانجيل ماتيوس نقر قال بارخنا خور من قصتو كل مسقانا نقبال من كل سعنزل عالم عالم آمين وانجيل ماتيوس معرف سلسته كفقدي حاده كساف فصامي بتو حاتيتي يوحنس منقسط سمايات قريبا يا الله مو تنسحو إلو الناس بخنا برخا يهودا مصه كتب نبي إساياس أبرخا زوج دمصي أواج نغاري غدنا እግዚአብሔር ጥረጉ መገዱና ቀንዑ ኢሉ ተነግረሉ ንስዩ ክዳን ዮሐንስ ካብ ፀጉር ገመል ነበረ ዕጣቁ ሕቁሃ ድማ ፈልቂ ቀለቡኻ አንበጣን መዓር ሰንከልን ነበረ ድዑ ኢየሩሳሌምን ኩላ ይሁዳን በዘላ ሀገር ዙሪያ ዮርዳኖስ ናብኡ መጸት ኃጢአቶም እናተአሞንኻ ኣብ ቱርባ ዮርዳኖስ ብኡ ይጥመቁ ነበሩ ካብ ፈሪሳውያንን ሰዲቃውያንን ብዙሓት ናብ ጥምቀቱ ክመፁ ምስ ረአየ ግና በሎም ኣቱም ውሉድ ኣትማን ካብቲ ዝመጽእ ቁጥዓ ከም እትመልቁኸ መን ሓበረኩም እምበኣርከስ ንንስሓ ዝበቅዕ ፍረ ግበሩ ብልብኹም أبراهام أبو ألونا كم تبلو أيمسلكم نا أبراهام سي كابزا أمان زي ولد كتنسألو نا أملاح كم زكالو بلوكم اللهو كاب حجي كوا محتنا بقندي تنبير الله مبارسي صبو فرزي فرزبلو كل يقرص نابحاود ما يدربه أنا سنن السحاب ما يتمقكم اللهو يتي دحريز مصقنا كاباي يحيي ليو أنس أسأنو خطورو كوا أيبقعن نسو بمنفس قدسن بحاون كتمقكم يو عودو زطري اللو مسئ أب يدلو سرناي أبقفو يكب يتي حسر قنا فزي تفحاوي كنددأيو شعو يسوس بيوحنس كتمق أب قليلانا بيردانو كاب قليلانا بيردانوس مسئ يوحنس قنا عيب أخامت ما يدليني نسخادو نابايت مسئ إلو أبيو يسوس كا كل صدق خنفصم يقبعنا إمو حجس يخون دا أحدا قيلو ملسلو دحرزي فقدلو يسوس مستتمقه بوبو خاب ماي وطي نوخا سمايات تخفته منفس أملاخ دما كم رقب وريدو أبرو سوق قمت رأي نوه دما بوز سمركو فتو ودي إزيو زبل دمسي أب سماي مسي سماين مدرن كحلفيو قال يقناي كحلفني بلا قويتانا ندك مزامرتو أملاك نبي إساياس إنه ما قد خاد سرق ملاخي كقدمي خالق خالخو أبرخا زوج جمسي أواج نغاري قدنا أجزابيهر ترغو ما قدونا قنعو للتصحفة كم خا يوحنس أبرخا أن أتمق نحدقت حتى يزخون تمكت نسحا الناس بخا مسئه دل هغري هدان كلهم سب يرساليم النابو يوصفو بحاتياتهم تناززون أب يردانوس بو يطمقو نبرو دان يوحنس كاس أقر جمل عطاء حقوون فلقو نبره أنبتان معرسن كلان يمجب نبره نسخة كاباي زبرت عندنا نفتح
نمفتح سرخا سأنو ዘይበቅዕ ደድሕረ ይመጻሎ ኣነ ብማይ ኣጥምቐኩም ኣለኹ ንስግና ብመንፈስ ቅዱስ ከጥምቐኩም እዩ እናበለ ሰበኸ እቲ ቅነቲ ኮነ ኢየሱስ ካብ ናዝሬት ናብ ገሊላ መጸ ብዮሐንስ ከዓ ኣብ ዮርዳኖስ ተጠምቀ ካብ ማይ ምስ ወፀ ብእብኡ ሰማያት ክኽፈታ መንፈስ ድማ ከም ርግቢ ክወርድ ከሎ ረኣየ ካብ ሰማይ ከዓ ብኣኻ ዝተመርኩ ፍቱው ወደይ ንስኻ ኢኻ ዝብል ድምፂ መጸ እዝኒ ዘለዎ ይስማዕ ንኣምን ቃለ ቅዱስ ወንጌል ቅዱስ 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 እግዚአብሔር ጸሎት ፍጹም ብሎ ሰማያት ምትቅድሳ ስብሐቲከ ወንጌል ሉቃስ ምዕራፍ 3 ካብ ፍቅዲ 1 ካብ 21 ክሳብ ፍጻሜ እንሆ ድማ እቲ ህዝቢ ኩሉ ምስ ተጠምቀ ኢየሱስ እውን ተጠሚቑ ክጽልይ ከሎ ሰማይ ተኸፍተ መንፈስ ቅዱስ ከዓ በራእያ ስጋ ከም ርግቢ ኣብ ልዕሊኡ ወረደ ንስኻ ብኣኻ ዝተመርኩ ፍቱው ወደይ ኢኻ ዝብል ድምፂ እውን ካብ ሰማይ መጸ ኢየሱስ ባዕሉ ክምህር ምስ ጀመረ ኣስታት ወዲ 30 ዓመት ኣቢሉ ነበረ ወዲ ዮሴፍ ከም ዝኾነ ከዓ ይመስሎም ነበረ ወዲ ኤሊ ወዲ ማታት ወዲ ለዊ ወዲ መልኪ ወዲ ያና ወዲ ዮሴፍ ወዲ ማጣጥዮስ ወዲ አሞጽ ወዲ ናሆም ወዲ አስሊ ወዲ ናጌ ወዲ አመት ወዲ ማታትያስ ወዲ ሴመይ ወዲ ዮሴፍ ወዲ ይሁዳ ወዲ ዮና ወዲ ሬሳ ወዲ ዘሩባቤል ወዲ ሰላትኤል ወዲ ነሪ ወዲ ሚልኪ ወዲ አዲ ወዲ ቆሳም ወዲ ኤልማዳም ወዲ ኤር ወዲ ዮሴ ወዲ አልዓዛር ወዲ ዮራም ወዲ ማጣት ወዲ ሌዊ ወዲ ስምዖን ወዲ ይሁዳ ወዲ ዮሴፍ ወዲ ዮናን ወዲ ኤልያጭም ወዲ ሜልያ ወዲ ማይናን ወዲ ማጣት ወዲ ናታን ወዲ ዳዊት ወዲ ኤሴይ ወዲ ኢዮቤድ ወዲ ቦዔዝ ወዲ ሰሎሞን ወዲ ነአሶን ወዲ አሚናዳብ ወዲ አራም ወዲ ኤስሮም ወዲ ፋርየስ ወዲ ይሁዳ ወዲ ያዕቆብ ወዲ ይስሐቅ ወዲ አብርሃም ወዲ ታራ ወዲ ናሆር ወዲ ሳሮክ ወዲ ራጉ ወዲ ፋሌቅ ወዲ አቤር ወዲ ሳላ ወዲ ቃይናን ወዲ አርፋክሳድ ወዲ ሴም ወዲ ኖህ ወዲ ላሜክ ወዲ ማቱሳላ ወዲ ሄኖክ ወዲ ያሬድ ወዲ መላሊኤል ወዲ ቃይናን ወዲ ሄኖስ ወዲ ሴት ወዲ አዳም ወዲ አምላኽ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ቀልል ዮሐንስ af ሓደ ቃል በመጀመሪያ ነበረ ቃል ድማ አምላኽ ነበረ ቃል እውን መርታ ኣብ አምላኽ ነበረ ብኡ በታኡ ነበረ ታይወት ከብርሃን አትገናይ ዮሐንስ ሰብኣይ ካብ አምላኽ ተል ከምብኡ ናብ እምነት ምን ትበጽሑ ብዛዕባ ብርሃን ክምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም እውን ነበረ ዓለም እውን ብኡ ኮነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን እቶም ተቐበልዎ ዘበሉ ኩሎም ብስሙን ዝኣምኑ ግና ውሉድ ኣምላክ ክኾኑ መሰል ሃቦም እሳቶም ከዓ ካብ አምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ነብኡ ርአና ዮሐንስ ብዛዕባኡ መስከረት ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረት ብዛዕባኡ ዝበልኩ ንሱ እዩ ኢሉ ጨደረ ሕጊ ብሙሴቶ ሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መጸ ባርከ ንሕና ኩላትና ካብ መልአቱ ጸጋ ኣብ ልዕሊ ጸጋ ተቐበልና ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቑፉ ኣቦኡ ዘሎ ሓደ ወዱ ንሱ ኣግሃዶ ኣይሁድ ንስኻ መኒኻ ኢሎም ክሓትዎ ናብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ምስክር ዮሐንስ እዚ እዩ እሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይክሓደን
ንሳቶም ድማ መን ደኣ ኢኻ ኤልያስ ዲኻ ኢሎም ሓተትዎ ንስኻ ኣይኮንኩን በለ ንስኻስ እቲ ነቢይ ዲኻ ኣይኮንኩን ኢሉ መለሰሎም ጥዑ ንሳቶም መን ደኣ ኢኻ ነቶም ዝለኣኹና ምላሽ ምእንቲ ክንቦምሲ ብዛዕባ ርእስኻ እንታይ ትብል በልዎ ንስኻ ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየበሎም እቶም ልኡኻት ካብ ፈሪሳውያን ነበሩ ንሳቶም ከዓ እምበኣርሲ ክርስቶስ ወይስ ኤልያስ ወይቲ ነቢይ ካብ ዘይኮንካስ ንምንታይ ደኣ ተጥምቕ ኣለኻ ኢሎም ሓተትዎ ዮሃንስ ድማ ኣነ ብማይ ኣጥምቕ ኣለኹ ግናኸ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ ኣነ ስረኻ ሰኣኑን ምፍታሕ እኳ ዘይበቅዕ እየ ኢሉ መለሰሎም እዚ ኣብቲ ዮሃንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል نآمن بآب ونآمن بولد ونآمن بمنفس قدوس ማርያም ዘተወልደ አፍቂሮችያነ መጻሃብየነ ዘነቢያት ሰበኩለነ በዮርዳኖስ ተጠምቀ ከመ ይፈጽም ኩሎ ሕገ ወአስተርአየ ጋደ ነአምን በአብ ወነአምን በወልድ ወነአምን በመንፈስ ቅዱስ ማርያም ዘተወልደ አፍቂሮችያነ መጻብየነ ዘነቢያት ሰበኩለነ በዮርዳኖስ ተጠምቀ ከመ ይፈጽም ኩሎ ሕገ ወአስተርአየ ጋደ ሃሌሉያ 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 ሃሌ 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 ሃሌሉያ ነአምን በአብ ነአምን በአብ ሃሌሉያ ونآمن بولد ونآمن بمنفس قدوس
እማርያም ዘተወልደ አብኪሮች ነቢያት ሰበኮለ በዮርዳኖስ ተጠምቀ ከመ ይፈጽም ኩሎ ሕገ ወአስተርአየ ጋር በዮርዳኖስ ተጠምቀ ፈጺሞ ሕገ ወአስተርአየ ገሃደ በዮርዳኖስ ተጠምቀ ፈጽሞ ሕገ ወአስተርአየ ገሃደ ወአስተርአየ ገሃደ ተጠምቀ ፈጺሞ ሕገ ወአስተርአየ ገሃደ ፈጺሞ ሕገ ወአስተርአየ ገሃደ ፈጺሞ ሕገ
በአማነ ወልድ ቅዱስ በአማን ውእቱ መንፈስ ቅዱስ
ويسيبه وهو كله ومنفس ቅዱስ ስብሐት ለአብ ወወልድ ወመንፈስ ቅዱስ ብሩክ እግዚአብሔር አብ የኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ኀዲጎ ተስፋተ ነገደነ ዮም ፍስሐ ኮነ እንተ ልደቱ ለክርስቶስ ወበንተ ጥምቀቱ ሃሌሉያ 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 ኀዲጎ ወተስዓተ ነገደ ዮም ፍስሐ ኮነ ልደቱ ለክርስቶስ ወበንተ ጥምቀቱ ሃሌሉያ ኀዲጎ ወተስዓተ ነገደ ማእከለ ባሕር ገባ ወወፅአ ማእከለ ወወፅአ
ተሳተ ነገደ ገለባር Adigo tesa وتسعة نجد نجد Adigo tesa وتسعة نجد نجد معك البعير معك البعير معك البعير معك البعير قوم معك البعير معك البعير معك البعير معك البعير معك البعير قوم معك البعير Adigo tesa وتسعة نجد نجد Adigo tesa وتسعة نجد نجد معك البعير معك البعير معك البعير معك البعير قوم معك معك البعير معك البعير معك البعير معك البعير قوم معك البعير Adigo tesa وتسعة نجد نجد Adigo tesa وتسعة نجد نجد معك البعير معك البعير معك البعير معك البعير
መንፈስ ቅዱስ ወመንፈስ ቅዱስ ምስጋና ይሁኖ መድኃኒት ክርስቶስ መድኃኒት ክርስቶስ በስም ቅዱስም ብንጹሕ ሕሊና ብንጹሕ ሕሊና ዙሪያ መቅደስካ እርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ ረጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካ ጎይታ ጎይቶስ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይሁን በሰማይ በምድር በሰማይ እምነትና ለእምነትና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርክ ጉባኤና ባርክ ጉባኤ ወሃቤ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ኦሜጋ አልፋ ሰላሳ ክረምት ዮርዳኖስ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ ለአዳም ደምሰሰ በሰላሳ ክረምት በዮርዳኖስ የሰ በሰላሳ ክረምት በዮርዳኖስ የሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ በሰላሳ ክረምት ዮርዳኖስ ገሰ በሰላሳ ክረምት ዮርዳኖስ ገሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ደምሰሰ መጽሐፈ ዕዳሁ ለአዳም ነአምን በአብ ወነአምን በወልድ ወወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ
نآمن نآمن بمنفس قدوس نآمن بآب ونآمن بولد بولد نآمن بآب ونآمن بولد بولد ونآمن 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 نآمن بمنفس قدوس ونآمن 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 نآمن أملكك قوتك أملاك مقبى أدوي إلينا بخاطر ما زيتسي إدمي خاطر بي أملاك قوتك الله مقبى أدوي إلينا بخاطر ما زيتسي إدمي خاطر بي أملاك قوتك አሜን እግዚአብሔር ይባርከን ወይስሃለን ወጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮም ልዕል ኣብሎምን ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮም ልዕል ኣብሎምን ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮም ልዕል ኣብሎምን ሓደ ወድኻ ጎይታና ኣምላኽ ኢየሱስ ክርስቶስ ሃያ ደጃ ዝኾንካዮም ቤተ ክርስቲያን ክሓልዋ ንነገስታትን መኳንንትን ካህናትን ምእመናንን ቅዱስ ህዝቢ ንፁህ ዘበንን ናዕቆትኩም ጠዋዕኻያ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ከለኹምን ብስጉ ዝበላዕኹም ደምኻ ዝተትኹም ፍልጠትን ብዘይፍልጠትን መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጣዖት ወዲ ማርያም ድንግል ብድንግል ናህልና ኣስካሕትም ዓርኩም መጽኻ ይሓልኹም ብኣቡን መንፈስ ቅዱስ ካብ ማእሰር ሓጢኣት ፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ እግዚኦ መሓረና እግዚኦ መሓረና እግዚኦ መሓረና እግዚኦ መሓረና ዝሓለፈ ይመሓርኩም መጽኻ ይሓልኹም ብኣቡን መንፈስ ቅዱስ ካብ ማእሰር ሓጢኣት ፍታሕኩም ምእንተ እግዝእትና ማርያም መሓረና ክርስቶስ ንበል 12 እግዚአብሔር ያሉ
مثل كلكم آمين. እግዚአብሔር ንባሮቱ ይባርከና ዝተቀበልና የሱጉን ደሙን ሕድገት ሓጢአት ኹነና ኩሉ ሓይሊ ጸላይ መንፈስ ክንረግብ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንጽበለና ካብ ኩሉ ክፉ ምግባር ኣርሕቐና ናብ ኩሉ ምግባር ሰናይካ ጸምረና ቅዱስ ስጉን ክብር ደሙን ዝሃበና ብርኺቡ ጸጋ ነሳይነ ወህይወት ረከብነ በኃይለ መስቀሉ ለኢየሱስ ክርስቶስ ያከ ጽዮን በዚያነ ጸጋ ዘመንፈስ ቅዱስ ታውና ናብ ቅዱስ ሰላም ዝግበር ሰላም ለኻ ረባ ተከታተልና ቅዳ ዮሐንስ መጥ ፈኻና በስንተ ፈኻር ቅዳኻ ክጸርገልና ህይወትና ንስኻ ዘይተኸብረሉ ንሕና ዘይነድሕነሉ ኸይህሉ እግዚአብሔር ኣምላኽና ማይካ ነጺካ ክንጽርየና ድማ ካለና ተዋዓልካ ዓድለና ናባኻ ናበቦ ምሕረት እግዚአብሔር ኣምላኽና ሃበና ከም ዝሓመሙ ፈውስ ተኸሙ በር يمتميم تقيمهم زل دما او غيتار املاح بزيك خايلن ارهلهم قايد برغ زرغحلهم ادم زحمهم فوسهم تاسرف تحيهم حيلم زلوا اكب تጨنيقم زلو دما رولهم كابين هاجرنا صابتنا بتنكتا علم مرثاد ما فوس مرت بيت ክርስቲያን بس ወጎይታ ዝኾነታትና ክትቅይሮ ንልመነካ ኣለና ፈተና ሰዓት ክትሕፅረልና ቅዱስ ቦታኻ ብሕብረት ክንጋባእ እሞ ልኾኻ ንውዳሴኻ ምስጋናኻ እግዚአብሔር ኣምላኽና ኣፍና ክንከፍት ልብና ክንቀድድ ኣይትግደፈና ተመስገን ነብዚ ዝዓረፉ ባሮትካ ኣቡነ ነብዚ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና نهاريات مهار كم تلات أو سمايات نبر أبونا نولان توعك لنا بسمايات نبر أبونا كاي قدس من قصات انت باركا خمسة بسماي كوم دما تنجيرانا لو مهابن نانس بدلنا بدلنا كم تحرقنا بدلنا نوزان حدا قلنا وقادنا نمبر فتنا يتون من قصتين حايلين كبرين زلالم ناتقاي مان وادينا قد زنقل مريم نا قدس قبريل ملا سلام لك الله بحلنا خي دنقل يخي سكاحون دنقل يخي عدق بيابير قويتا سراوي سلام لك الله نسقي خبن استبرقتي فرما تنكم برقي او ملذ ጸጋ እግዚአብሔር መሳኺዮ او فسيتي دسي بلكي حاتياتنا نحد قلنا نبت ودخي ኢየሱስ ክርስቶስ منتانا محد لمنلنا امين اخنا مسغانا يبصحيو لكم ابوتاتن اديتاتن احواتن احاتن ابزز لكم مخنكم نزي ناي بعل طمقات اغلغلوت برخات كتكافلوا زرفدكم كما يقنيكم እግዚአብሔር ሰላምታ ንዓኻትኩም ይኹን አሜን እግዚአብሔር አምላኽና ነዚ ግዜ ለዊጡ ነዚ ኣብ ገገዛና ቀሚጥና ዘሎ ሕማም ኣርሒቑ መጻዓመት ኣብ ዝገልገል እንኳን ጌርና እንውዕለሉ ንሓድረሉ ደቅና
نأملاخنا نمسكنلو بعل ጥምቀት እነብዕለሉ ይግበረልና አሜን እግዚአብሔር ኩሉ ነገር ስልጣን አለዎ እግዚአብሔር ኩሉ ነገር ድማ ኃይል አለዎሞ እዚህን ዓለምና ሓንቲ ገዛ ገርዋ ዘሎ እግዚአብሔር አርሒቁ ኩሉ ክኸፍተልና ፈቃዱ ይኾነልና ጡሩይ ማይ ክነጽገልኩም ኣብ ኩሉ ርኽሰትኩምን ኣበሳኹምን ድማ ኸንጽሓኩም እየ ናይ እምኒ ልቢ ውፅየ ናይ ስጋ ልቢ ኸእትወልኩም እየ ኢልና እዩ ዝቓል እዚ ኤል ዝተነበዮ ጥምቀት ጎይታ ድማ ዝተፈጸመ እሞ ነዛ ሕማም ሓጢያት ብርኽሰት ተባላሽያ ዘላ ዓለምና ኣምላኽና ጽሩይ ማይ ነጺጉ ኩልና ኸንጽሓና ኩልና ኸጽርየና ኣብ ናይ ጭካነ ናይ ለውሃት ልቢ ኸባና ድማ ቅዱስ ፈቃዱ ይኾነልና ናይ ዝመጽእ ዓመት ሰባት ይግበረና ስለ ኩሉ እግዚአብሔር ኣምላኽና ምስጋና ይብጽሐዮ ነቦና ንዝመሃሩና ቃለ ሕይወት የስመዓልና ሰሚዕና ክንነብረሉ ድማ ንዓና ይርዳአና ኩሉ ዝሓደረ ማህልየት ተቐረበ መስዋዕቲ ተጣዓት ንዕጣን ተጸለየ ጸሎት ድማ እግዚአብሔር ዝሰምዖ እግዚአብሔር ዝሕጎሰሉ ንዓና ድማ ምስ እግዚአብሔር እተዓረቀሉ በረልና ስለ ኩሉ እግዚአብሔር አምላኽና ምስጋና ይብጽሐዮ ርሑስ አውደ ዓመት ይግበረልና